በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነግሮኩም ያው ፍቁራን እንደ ቤተ ክርስቲያን እግዚአብሔር ይባርኩም አርባን ታልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውን ምድራዊያን ፈጽመው ውዳሴሃ ጸሎታ በረከታ አምረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቁመተ አምሪት ነበው ወይስሙ ዝመዝ ልቦና ስሙ በአይዛኒኩም አንብሩ በልብኩም እበያ ወክብራ ወዳሴሃ ለእግዝእትነ ማርያም ዘበዕብራይስጥ ማርያም ብሂል ለመርግሰ ሰማያት በእንተ እግዝእትነ ማርያም ነብር እንዳለም በልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስቲያ ምረው ቅመጥ ወፅ እግዝእትነ እምሃብቄሁ ወእምከርሰ ብእሲቱ ይቅርታ ዘይጸውሮ ለእበየ እግዝእትነ ማርያም ሰበተ ጽፈ ኩሉ አይ እዝነ ሸሚዕቶ አይ ልብዘግራን ምረቶ አይ ህልና ዘይክላለቶ አብፀህቶ ወባይ ትንሽ ተነገረኩ መጠነ ተክለነ እግዝእትነ ማርያም ተነገረት ማዳም እስከ አብርሃም ወአብርሃም እስከ ሙሴ ወእም ሙሴ እስከ ዳዊት ወልደ እሴይ በብዙ አምሳለ አስራት ወሰለደታ ለእግዝእትነ ማርያም እምቤተ ዳዊት ምስ መንገለ አቡሃ ወእምቤተ አሮን ካን መንገለ ለማስማ አቡሃ ያጨም ወስመ ወላዲታ እና ለመኑ ተቦ ተደንግለና ምለሰው ለመላእክቲ ተቅሉን ጋለልና እስመ አበሶ ተወሩድ ምድረ በመዓል ዘቀዳሚ መኑ ከመግተ ማርያም ዘኮነ ምዕራፍ አው መኑ ከመግተ ማርያም ዘኮነ ማኅደረ ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃሉን ለቤት ለሰር መላጥያት አልቦ ዘጾረ እሳት አልቦ ዘይግብር ኃጢአት ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መላእክት እግዝእትነ ማርያም ተአብን ቁለን አንስልና ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸወተ ለአምላክ ወንጽሕና እግዝእትነ ማርያም ኮኖተ ለአምላክ ወንርሳ እግዝእትነ ማርያም ወለደተ ለአምላክ ወድንግልናሃ እግዝእትነ ማርያም ንግርት በነቢያት እግዝእትነ ማርያም ስብዕክቱ ሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመይት ቤዳኩም ለኃጥአነ ወሃቢተ ጸጋ ኢለ ዘይትላካት ሰናይ መልእክተ ተአመንዋ በኩሉ ልብኩም ወንዘይትናፍቁ ስመይት መላእክትክሙ ወቅድመ ስእላ ስግዱ ወይቤል ኩሎም መላእክተ ሰማይ ሰግድለች ወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳን ተፈሥሒ ማርያም ቅድስት ንግሥት ተሰጎም ነች እግዚአብሔር ቃል ወፃም ነች ተፈሥሒ ማርያም ዘወፃም ነች ነላዊሄር ዘበአማን ዘሐሰሰለ በግግሩ ፈሰወረ ኮቦ ጸረዲ በመትከፍቱ ተፈሥሒ ማርያም ንገል እንተ ብች ተበትከ ማእሰረ ሔዋን መምተገደፋ ዳውን ሰደኝ ተፈሥሒ እግዝእትየ ድንግል ማርያም ምድር ቅድስት ተበጻይች እግዚአብሔርን ዘንጫን በደመና ብሮ ወባውሰትች ተፈሥሒ ማርያም ዘአሰራም ነች እግዚአብሔር ቃል ዘአርበ ቅዱሳን ይሁ ተፈሥሒ እግዝእትየ ማርያም ንገል ተሰምረ ብች እግዚአብሔር ወለድ ነች ቃል ዘንሰግለቱ ምሳው መንፈስ ቅዱስ ተፈሥሒ እግዝእትየ ማርያም እሙ አንት ለዛወር ያነ ተፈሥሒ እግዝእትየ ማርያም ዘወለች ለአማኑኤል ዘአቀበ ማየት ምላችን በለምስና ምድረለቱ ሰላም ለች እግዝእትየ ማርያም ተወለች አምላከ እንዘ ኢየተነሳት መሰረተ ማይጸንች ሰላም ለች እግዝእትየ ማርያም ተወለች ንጉሠ እንዘ ኢየጥራው እንዘ ኢየጥወለጥ አንቀጸ ማየት ምላቱ አንቀጸ ማየት ንጋቸው ሰመች እሙ አመተ በልደተ ምናይነ ቅዱስ ሰላም ለች እግዝእትየ ማርያም መረከብች መጎሰ እግዚአብሔር ምስለች ጸልይ ወሳለን ምረታው ቁሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወረከታ አምረተ ፍቁር ወልዳ ያሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ሙሴ ህዝበ ክርስቲያን ከመ ናይድእክሙ ዘንተ ተአምረ አብዮ መድመ ዘተገብረ በቤተ ክርስቲያን እግዝእትነ ቅድስት ድንግል በክልኤ ማርያም ዘደብረ መጥማቅ ወባሕቲ ዕለት እንዘጉባአን ውስተ ቤተ ክርስቲያን ዘደብረ መጥማቅ በዓለ ይገብሩ ክርስቲያን ወንጉሠ አፍረንጂ አምሪሃ ለእግዝእትነ ቅድስት ድንግል በክልኤ ማርያም እሙ ዘገብረት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ ፍቁር ወልዳ አመሰምኑ ለወርኃ ሰኔ ውስተ ምጽአብ ዘእውቃሃ በነቃማይ ብሩክ ዘአንቃ እግዚእነ ኢየሱስ ክርስቶስ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በጊዜ ተመይጠተሙ እምድረ ግብፅ እስመ ለዮሴፍ ጻድቅ አስተርአዮ ለቱ መልአከ እግዚአብሔር በሕልም እንዘ ይብል ንሥአ ሕፃነ ወእሞ ወኅር ውስተ ምድረ ግብፅ ወተንሥአ ዮሴፍ ወነስአ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወለሰሎሜ እህተ እማ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወሖረ ምድረ ግብፅ ወደብረ ቁስቋም ወበጽሑ ሀበ ካልአቲ መካናት ወእምድረ ነበሩ ውስተ ብሔረ
ግብፅ 3 ዓመተ و6 አውርሃ ሞተ ይረስ ወአሰር አዮ መልአከ እግዚአብሔር ለዮሴፍ አዘዞ ከመ ይትመየጥ ሀበ ኢየሩሳሌም ወእምድረ ዝበጽሖ በሀገረ ማርቃ ወመየ ሆር ሀበ ሀገረ መጣርያ ወመየ ሀበ ሀገረ ምህጻብ ሀበ አንቃ አየ እግዚእነ ኢየሱስ ክርስቶስ እንዛ አሎ ሕፃን ምስለ ዮሴፍ ወእሙ እግዝእትነ ቅድስት ድንግል ማርያም ወላዲተ አምላክ ወይእቲ ትነብር እስከ ዛቲ ዕለት ወይመጽኡ ቢሃ ኩሎም ሰብ እምኩሉ አህጉር ወእምኩሉ ዘመድ ወይትባረኩ እምቤተ ክርስቲያን ወእምነ ቃማይ ብሩክ ጸሎታ በረከታ ወምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 ላይለ ኩልነ ሃሌሉያ በምሕረትኪ ማርያም አድኅነነ በተአምርኪ ናዛዚትነ ማኅፀን ወኃይለ ውርዝትነ ብርሳ ማርያም ከመዋዕልኪ ማርያም ተስፋ በጊዜ ጸሎት ወዕጣን ወጊዜ ንጹሕ ቁርባን ለናዙዘትነ ውስተ መካን ወላዲተ አምላክ ማርያም በለሰብሳ ወሩካቤ በይነዛ አቅረብኩ ለኪ ንስቲተ ካሌካቤ ፈቲቱም በረከታው ጅማዞ ኮሪቤ ለነዳይ ብእሲ ወለዘረከቦ ምንዳቤ ብሶ ከበጥጥ ኢሳይያስ ስብሐት ለኪ ማርያም መልኮ መላይ ዛርያ ስብሐት ለኪ ማርያም መልኮ ጻድቃን ዘገዳ ስብሐት ለኪ ማርያም መልኮ ርደቱ ለዝና ስብሐት ለኪ በልሳነ ኩሉ ፍጡር ናምሎ ስብሐትኪ በሰማይ ወምድር ዓለም ብምልአ ምድሪ ብስፍሓ ካብ ኣዴና ቅድስት በረኸት ረድኤታ ኣዴና ቅድስት ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሉ ንዓና ድማ ከምቶም ፀገ ዝኾንክዮም ንዓና ድማ ፀገ ኾነና ቅዱስ እግዚኣብሔር ኣምላኽና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ገጽካ ዝሪኣ ነብሳት ሃበና ዓለም ሰላም ነዛ ዘለና ሃገር ሰላም ሃገርና ንህዝብና ንጎራብትና መንጎና ሰላም ሃበና ሃብካና ዓድመ ድማ ንጾም ንጸሎት ንስሓ ንቁርባን ንስነ ምግባር ክንበቃሉ ድማ እስኻ ረዳእና ነብሳታ ጉርቲኳ ኣይማትከ ገብረ መስቀል ብርሃነ መስቀል ተስፋ ሚካኤል ሃይለ ማርያም ወለተ ህይወት ንግስቲ ኣዝየብ እግዚአ ሃርያ ወለተ ኪዳን ወለተ ማርያም ሮቤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹንና ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግና በደልና ንኣብሳና ንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ወዘተ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኻ ብስጋኸ እውን ድንግል ኢኸ ኣደ እግዚኣብሔር ፀባኣት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ተፀጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አንስ ኃይልከ ወነአድኅነነ ሚካኤል ርዳነ በጸሎትከ ተማይጸነ ስጠነ እምነ ገነቱ ዘቸዶ ለአዳም አቡነ መሪሁ ለቅዱስ ሚካኤል
ዘስኡል በነበልባል እንብልናሁ አስተብቆቱ የሃሉ ምስሌነ ለዓለመ ዓለም ተብህለ ከመሃሎ አሐዱ ብእሲ ሄር ወፈራሄ እግዚአብሔር ወይገብር ምህረተ ለነዳያን ወለምስኪናን ወያሰኒ ለኩሉ ሰብእ በእንተ ስሙ ለቅዱስ ሚካኤል ሊቀ መላእክት በኩሉ ጊዜ ወሰበርእየ ሰይጣን ጸላእ ሰናያት ጸረ ኩሉ ውልደ አዳም ቀን አበቱ ወአምጽአ ለአሌሁ ኩሎ ደዌ እኩየ ወኮነ መጻጉዓ ወሀመ ብዙሃ ህማመ ወኮነ ዝኩ ብእሲ የአዩ ኩሎ ጊዜ እስመ ጸንዐ ለአሌሁ ደዌ ወእምብዝሃ ጸንዐ ደዌሁ ስእነ ተንስኦ እምስካቡ ወሰአሎሙ ለአዝማዲሁ ወለአውግሪሁ ከመ ይጽርዎ ወይሰድዎ ጽሚተ ወሰድዎ በሌሊት ዘእንበለ ያእምር ሰብእ ሀበ ቤተ ክርስቲያን ለቅዱስ ሚካኤል ሊቀ መላእክት ወገብሩ ከማሁ ሀበ ሀሎ ስእሉ ለመልአክ ክቡር ሚካኤል ሊቀ መላእክት ወአንበርዎ ህየ ወእምዝ ሰቢሃ ኮነ ውእቱ ብእሲ ወይትመሃለል ወይስእል ወያስተበቁዕ በጥቡዕ ልብ ሀበ ቅዱስ ሚካኤል እንዘ ይብል ከመዝ ኦ እግዚእየ ሊቀ መላእክት ርድአኒ ወአድኅነኒ ወፈውሰኒ እምዝንቱ ደዌ እኩይ ዘረከበኒ እስመ አነ ገብርከ ነበርኩ እንዘ እገብር ተስካረከ ተአምንየ በጸሎትከ ወእንዘ ይብል ከመዝ ምስለ ብካይ ወአንብዕ መሪር እንዘ ይጐድእ እንግዳሁ ወበአሐቲ ዕለት እንዘሃሎ ከመዝ ጊዜ መንፈቀ ሌሊት ሰረቀ ለአሌሁ ብርሃን አብይ ወነበቦ ቅዱስ ሚካኤል ሊቀ መላእክት እሙእቱ ብርሃን እንዘ ይብል ከመዝ ተንስ ወህየው እምዝንቱ ደዌከ እስመ እግዚአብሔር ፈወሰከ ወይቤሎ ውእቱ ድውይ ለመልአክ ለምንት ጐንደይከ እንዘ ትሬእየኒ ውስተ ዝንቱ ደዌ ወተጽናስ በህማም አብይ ወምንዳብየ እጽው ወኢያፍጠንከ አውጾትየ ወአውስኦ ሊቀ መላእክት ሚካኤል ወይቤሎ ናሁ ፈወሰከ እግዚአብሔር ወወሃበከ ጤና ኢተአብስ እምዝ ዳግመ ወኢትግበር ኃጢአተ ከመ ዘይአችእ ይርከብከ ወዘንተ ብሂሎ ሰፍሐ እዴሁ ወገሰሰ ኩለንታሁ ወይቤሎ ተንስ ወሁር እግዚአብሔር ፈወሰከ ወአድኅነከ ወሰቢሃ ነቅሐ እምንዋሙ ተንሥአ ወሖረ በእገሪሁ ርቱዐ እንዘ ይአኩቶ ለእግዚአብሔር ወለቅዱስ ሚካኤል ሊቀ መላእክት ወተፈስሐ ጥቀ በእንተ ዘሃይወ እምደዌሁ ወሰገደ ቅድመ ስእሉ ለቅዱስ ሚካኤል ሊቀ መላእክት እንዘ ይሴብሕ ወይዜምር በቃለ ፍስሐ ወሐሴት ወሰበርዩ ኩሎሙ ሕዝብ ዘንተ ተአምረ ወመንክረ አብየ ወአንከሩ ወአስተአጸቡ እበዮ ወክብሮ ለቅዱስ ሚካኤል ሊቀ መላእክት ወአብዝሑ ውዳሴሁ ወስባሄሁ ዜናሁ ወተአምሪሁ ወነገሩ ለኩሉ ሰብእ ለእለ ርእዩ ተአምሪሁ ለቅዱስ ሚካኤል ሊቀ መላእክት ወውእቱሰ ብእሲ ዘሃይወ ፈድፋደ ገቢረ ሰናይ እምቀዳሚ ወኢያብጠለ ገቢር ተስካሩ አማእስሩ ወሰንዩ ለለኩሉ አውራህ ከመ አይረፈ ወበአ ውስተ መንግሥተ ሰማያት በስእለቱ ለቅዱስ ሚካኤል ሊቀ መላእክት መልአከ ሳህል ወምህረት ወለነኒ ያድኅነነ ለኩልነ ውልደ ጥምቀት ለንጉሠ ስብሐት በትንብልናሁ ይፈውሰነ እምደዌ ኃጢአት ወያድኅነነ እሞተ ግብት ዘያስተፋጥን ለለ ዕለት ወይሰውረነ በአክናፊሁ ዘእሳት እምኩሉ ማእገት ፈድፋደሰ ወፈድፋደ ወያዕርፍ ነፍሳተ አግብርቲሁ ወአእማቲሁ ገብረ መስቀል ተስፋ ሚካኤል ኃይለ ሚካኤል ወለተ ሕይወት ንግሥተ አዜብ እግዚአ ሐረያ ወለተ ኪዳን ወለተ ማርያም ሮቤል ለዓለመ ዓለም አሜን። እስተ ኪዳን ከጽኑ ዘይባል መከራ መኩቦሙ አንተ ለትጓሃነ ሰማይ ሀራ ቅዱስ ሚካኤል ድምፀ ስብሐት ከመ እንዚራ ተደኒ በአክናፊከ ውስተ ወደማዊ ደብተራ ሀበሃለው ኤልያስ ወዕዝራ አለነ ሚካኤል መመንበሩ
ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደግ ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ብለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ እግዚአብሔር ቤታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ከም ሓፀንኪ እውን ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኢየሱስ ኢየሱስ ክርስቶስ ብስተ መድኃኒት ለዘይበሎ ኢየሱስ ክርስቶስ ዋ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለጸባይነ ይጽቦ ወልታሁ ነሲዮ ኢየሱስ ዛጽልእቲሁ ምስሌሁ መስቀሎ ቆቱ ቅድሚሁ አዘግተ ወይኑ ገበው ያባነ ቤተ መራሁ ውስተ ደብተራሁ አበይት ጋቦ ለዝባ ሰርገዋን ሃራሁ ለጥብሃ ስጋ ፈንስ የሰዮ ወለነቃ ደምከ ረውዮ ኢየሱስ ክርስቶስ በግዕ ዘቀራንዮ ለላይከ ንትመነይ ከመ ንርአዮ እስተስያሃ ሱራፊ ተስእለት ነደዮ በሕማመ ሞትከ አምላካዊ ተቁስልና ጥዮ ለጥብሃ ስጋ ከን ተገቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳሂሉ ወምህረቱ ይሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ ገብረ መስቀል ተስፋ ሚካኤል ኃይለ ሚካኤል ወለተ ሕይወት ትዕግስተ አዜብ እግዚአብሔርያ ወለተ ኪዳን ወለተ ማርያም ሮቤል ለዓለመ ዓለም አሜን። ወሃሎ አሃዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሐሆሙ ለእስራኤል ወመንፈስ ቅዱስ ለአሌሁ ወአርአዮ መንፈስ ቅዱስ ከመ ኢይመውት እንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ራበ ወሰብአ አብዕዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእትኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንቲየ አድኅኖተከ ወአስተዳሎከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ
በእንተ ዘይትነበብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶም ወለተንስኦቶም ለብዙሃን እሙስተ እስራኤል ወትምህርት ዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይክስት ህሊና ልቦሙ ለብዙሃን ሳሂሉ ወምህረቱ ይሃሉ ምስለን ለዓለመ ዓለም አሜን። አመ ትመጽእ ለኩንኖ ምስለ ደመ ገቦ ወአይጋራ ማህፀንኩ ነፍሴ ጸዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ዋቀሱ በእንቲአየ ተኰርዖትከ በበት ወተሰይጦትከ ከመ ገርብ ህዳት ብሩር ሃሌሉያ ተሳሂለ ምህረትከ ኢየሱስ አድኅነነ እምተሃጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃን እልል ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሕግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ እሞ አሜን። ኦ አዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣዴ እግዚአብሔር ቤታ ሰራዊት ሰላም ለካ ኣለኹ ብኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እየ ኦ ፍስሕቲ ደስ ይበልኪ ሓጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ
ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወልድ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ብሎ ሰማያተው ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወቅዱስ ቅዱስ ይደሉ አብ ወልድ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ሰማያተው ምድረ ቅዱሳተ ስብሐቲከ ከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ወቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩሉ ጊዜ
يزيني وزلفني والعالم عالم أمين سبحات وكبر لسلوس قدوس يدلو أبو ولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو أبو ولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو أبو ولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو أبو ولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو أبو رسلوس كل يزيني وزلفني والعالم عالم أمين سمعت هذا سبحاتك هات وكبر لسلوس قدوس يدلو أبو ولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو أبو ولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو أبو ولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو أبو ولد ومنفس قدوس رسلوس كل جزية يزيني وزلفني والعالم عالم أمين قدوس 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 እግዚአብሔር ጸባኦት ملوء سماعت ومدر قدسات سباتيك كما أنهالك قدمة تكما لإياريكو بعد إياسو قبرك كما هو أنهل تكما هاتياتي وهاتيات كل حزبك هات
ወክብር ለስሉስ ቅዱስ ይደሉ ደሎ ምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ደሎ ምላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ደሎ ምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት በጽምሉ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ደሎ ምላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ደሎ ምላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ደሎ ምላክ ወወልድ ወመንፈስ አብ ወወልድ ወመንፈስ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ይእዜኒ ወዘልፈኒ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ደሎ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ አብ ወወልድ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ደሎ አብ ወወልድ ኩለ ወምድረ
ድንግል ማርያም ወላዲተ አምላክ ወስብሐት ለእግዚአብሔር ኪያነኒ መሐረነ በጸሎታ ወበረከታ ያሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወያዕርፍ ነፍሳተ አግብርቲሁ ወአእማቲሁ ገብረ መስቀል ተስፋ ሚካኤል ኃይለ ማርያም ወለተ ሕይወት ንግሥተ አዜብ እግዚአብሔርያ ወለተ ኪዳን ወለተ ማርያም ሮቤል ለዓለመ ዓለም አሜን። ሰላም ለኪ ለብርሃነ ሕይወት ሞጸሩ አምሳለ ተቋም ዘወርቅ ጠበብተ እስራኤል ዘገብሩ ማርያም ክብርት ለእግዚአብሔር በክብሩ ረሲፍና ትህትና አእጋርየ ይሁሩ ትዕቢትሰ ለአምላክ ጾሩ። ወበዛቲ ዕለት አይረፈ ቅዱስ አባ ገብርኤል ሊቀ ጳጳሳት ዘእስክንድርያ ወውእቱ ምህልቆሙ ለአበው ሊቃነ ጳጳሳት አምሳ ወሰብአቱ ወዝንቱ አብ መንኮሰ እምንእሱ በገዳመ አስቄጥስ ወተጋደለ ተጋድሎ አብየ እንዘይጸመድ በጾም ወበጸሎት ወሰይጅት ወትጋህ ወቦ ሙስቴቱ የውሃት ወትህትና ወፍቅር ወበአሐቲ ዕለት ቦአ ሀበ ቤተ አሐዱ አረጋዊ ዘስሙ መክሲሞስ ወይቤሎ ኦ ወልድየ ለምንት ትጎይይ እምሰብእ አንተሰ ሃለወከ ትንበር ውስተ ማእከለ እደው ወአንስት ብዙሃን ውእትሰ ይለበወ ትርጓሜ ዝንቱ ቃለ አረጋዊ ወኮነ ወትረ ዘይበጅ ወይስእል ሀበ እግዚአብሔር ከመያድህና መስገርቱ ለጸላይ ወሰብአ አይረፈ አባ ገብርኤል ሊቀ ጳጳሳት እምቅድሜሁ አሃዝዎ ለዝንቱ አብ ወስየምዎ ሊቀ ጳጳሳት እንበለ ፈቃዱ በከመ ተነበየ ላዕሌሁ አባ መክሲሞስ አረጋዊ ወሰበተሰይ መሂ ኢተሃየየ ዘቀዳሚ ተጋድሎቶ ወተጸምዶቶ እንዘይነብር ውስተ ገዳመ አስቄጥስ ወሰበ ያገብርዎ በእንተ ግብሮን ለአብያተ ክርስቲያናት ከመ ይሁር ሀበ ሀገረ እስክንድርያ ወሀገረ ምስር የሐውር ወፍጡነ ይትመየጥ ሀበ ገዳመ አስቄጥስ ወውእቱ ወሬዛ በሞዕሊሁ ወፍትወት እንስሳዊት ትትሃወክ ውስቴቱ ውእትሰ ያበዝህ ጾመ ወትግሃ ለጸሎት ወሰጂድ ወሰበ ኢተክህሎ ያግርራ ተአመነ ለቱ ለአሐዱ አረጋዊ ውእትኒ ይቤሎ ይትጠፍ ዛቲ ፍትወት እንስሳዊት ዘእንበለ ግብረ ትህትና ዘምስለ ጾም ወጸሎት ወሰጂድ ወፈድፋ ደሰ ትህትና እስመ ትህትና መድኃኒት ይእቲ ወሰበሰማ ዘንተ ገብረ ለቱ ምስሃበ ዳው ዘሐጺን ወይለብስ ሱሱረ ወሐጺረ ወይትነሳ በሌሊት ወይሐውር አብያተ መነኮሳት ወይኰስትር ፍስሃተ ወይጸውሮ ወይወስዶ ወይገድፎ ርሁቀ ወነበረ እንዘይገብር ዘንተ ግብረ መጠነ ክልኤቱ ዓመት ወነጺሮ እግዚአብሔር ላዕለ ንጽህናሁ ወትህትና ልቡ አይተተ እምላዕሌሁ ፍትወተ ጠባይእ ወነበረ ዝንቱ አብ እንዘይጸመድ ወይትጋደል ወይገስጾሙ ወይሚህሮሙ ወያጸንዖሙ ለመርኤቱ ውስተ ሃይማኖት ርትዕት አሰርተ ወክልኤተ ዓመተ ወአዕረፈ በሰላም ወስብሐት ለእግዚአብሔር ኪያነኒ መሐረነ በጸሎቱ ወበረከቱ ያሃሉ ምስሌነ ለዓለመ ዓለም። ሰላም ለገብርኤል እንበይነ ጽድቁ ወሃይማኖቱ እንተደለወ ይሰመይ ለአረጋዊ በከመ ትንቢቱ በግብረ ትህትና ወፍቅር ከመያደክም ኃይለ ፍትወቱ ኮስተረ አብያተ ማይ መጠነ ዓመታት ክልኤቱ እንዘ ሊቀ ጳጳሳት አብይ ወክቡር ውእቱ። ወበዛቲ ዕለት አይረፈ አብ ቅዱስ አባ ዘካርያስ ኤጲስቆጶስ ዘሀገረ ሰሃ ዝንቱኒ አብ እምውልደ ጸሐፍት ወአቡህሰ ሃዲጎ ጽሕፈተ ተሰይመ ቀሲሰ ወስሙ ዮሐንስ ወሰበ ልህቀ ወልዱ ዘካርያስ ተምህረ ትምህርተ ወጽሕፈተ ወጥበበ በጽር ወዘሮማውያን ወዘህገ ቤተ ክርስቲያን ወነስኦ ሊቀ ሀራሁ ለንጉሥ ወሴሞ ጸሐፌ ውስተ ቤተ ንጉሥ ወኮነ ለቱ አርክ ወጽሕፈቱ ዘስሙ አብጠልማዎስ ዘኮነ መኮንነ ለአገረ ሀገረ ሰሃ ወእሙንቱ ተሰናአው ከመ ይሁሩ ሀበ ገዳመ አስቄጥስ ወይኩኑ መነኮሳተ ወበውእቱ ጊዜ በጽሐ ሀቢሆሙ አሐዱ መነኮስ እምደብረ አባ ዮሐንስ በገዳመ አስቄጥስ
አስቄጥስ ወተሰናአው ከመ ይሁሩ ምስሌሁ ወሰሚዖሙ መኳንንት ዘንተ ከልእዎ ሀዊረ ወእምድኅረ ህዳጥ መዋዕል ርእዩ ራእየ በከመ ይቤሎሙ ለምንት ኢትፌጽሙ ብፅዓተ ዘበጻእክሙ ለእግዚአብሔር ወተንሥኡ ሰቢሃ ወወፁ በህቡእ ወእሙንትሰ ኢየአምሩ ፍኖቶ ወአስተርአዮሙ አሐዱ እመነኮሳት ወመርሆሙ ወአብጽሖሙ ሀበ ደብረ አባ ዮሐንስ ዘገዳመ አስቄጥስ ወሰበሰሙ መኳንንት ኅብረቶሙ ወተሰናአው ከመ ይንሥኡ መጽሐፈ መልእክት ሀበ ንጉሥ ከመ ይትለአኩ ወያውፅዎሙ እምደብር ወዘርወ ምክሮሙ እግዚእነ ሎቱ ስብሐት ወሰበ መንኰሱ ተጸምዱ በተጋድሎ ብዙኃ ወፈድፋደሰ አባ ዘካርያስ ወውእቱ ጅምል ኮኑ አረጋውያን አኩ አባ አብርሃም ወአባ ገአርጊ ይመጽኡ ሀቤሁ ወይቤሎሙ ወያጸንዕዎሙ ወኩሎ በምግባሮሙ ወሰብአ ዕረፈ ኤጲስቆጶስ ዘሀገረ ሰሃ ተዘከርዎ ሕዝብ ለአባ ዘካርያስ ወጸሐፉ መልእክተ ሀበ ሊቀ ጳጳሳት በእንተ አባ ዘካርያስ ከመ ይሲም ሎሙ ኪያሁ እንዘ ይስእል ወፈነወ ሊቀ ጳጳሳት ሀበ ገዳመ አስቄጥስ ላይካነ ወአብጽሖ ሀቤሁ ለአባ ዘካርያስ ወሴሞ ኤጲስቆጶሰ ላዕለ ሀገረ ሰሃ ሊቀ ጳጳሳትኒ ዘይነብር እደ ላዕሌሁ ወርእየ ኃይለ እግዚአብሔር እስመ ወረደ ላዕሌሁ ወተከለለ ገጹ ዘብርሃን ወሰበ በጽሐ ሀበ መንበረ ሲመቱ ተቀበልዎ ህዝቡ በፍስሐ አብይ በከመ ተቀበልዎ ለመድኃኒነ በዕለተ ሆሳዕና ህዝበ እስራኤል ወእምዝ በርሃት ቤተ ክርስቲያን በትምህርቱ በድርሳናቲሁ ወቃላቲሁኒ ጥዑም ፈድፋደ ወሙሉእ ጸጋ መንፈስ ቅዱስ ወነበረ ዲበ መንበረ ሲመቱ 40 ዓመተ ወአስመሮ ለእግዚአብሔር ወዐረፈ በሰላም ወበረከቱ ተሃሉ ምስሌነ ለዓለመ ዓለም አሜን። ሰላም ለዘካርያስ ኃይለ ሰማይ ምህዋጹ በብርሃን አብይ እንዘይኬልላ ለገጹ እስከ ተፈስሐት ሀገረ ሰሃ ወአባግዓ አንፈርአጹ ለቴዎድሮስ ሰላም ወለጢሞቴዎስ ቢጹ ዘማኅደሪሆሙ በሰማይ ሀነጹ ወበዛቲ ዕለት ኮነ ሰማዕተ ቅዱስ አናሲሞስ ረዱእ ለቅዱስ ጳውሎስ ሐዋርያ ወዝንቱ ቅዱስ ኮነ ገብረ ቀዳሚ ለአሐዱ ብእሲ ዘስሙ ፊሊሞና ሰብአ ሮሜ ወዝንቱ ፊሊሞና አምነ በእግዚእነ በእዴሁ ለቅዱስ ጳውሎስ ሰበከ በሀገረ ሮሃ ወእምዝ ነገደ ዝንቱ ፊሊሞና መሀገረ ሮሜ ሀበ አንስጣስያ አስባንያ ወነስኦ ላዕሌሁ ለዝንቱ አናሲሞስ ገብሩ ሰይጣንሰ አስሃቶ ለአናሲሞስ ወአማሰነ ልቦ ወሰረቀ ንዋየ እግዚኡ ወፊሊሞና ወአእመሮ ከመ እግዚኡ ይኮንኖ ኩነኔ በጽሐ ሀበ ሀገረ ሮሜ ወነበረ በህየ በፈቃደ እግዚአብሔር በጽሐ ሀበ ቅዱስ ጳውሎስ ሐዋርያ ወሰምዐ ትምህርቶ ወአምነ በእግዚእነ ኢየሱስ ክርስቶስ ሎቱ ስብሐት ወኮነ ረድኡ ለቅዱስ ጳውሎስ ወባህቱ ኮነ ሐዘን ውስተ ልቡ ለአናሲሞስ ወነገሮ ለሐዋርያ ጳውሎስ ኩሎ ዘገብረ ወይቤሎ ሐዋርያ ጳውሎስ ኢትፍራህ ወኢይሕዝን ልብከ ወጸሐፈ ለቱ መልእክተ ሀበ ፊሊሞና እግዚኡ ወበይእቲ አሐቲ መልእክታቲሁ ወበእንተ ዝንቱ አናሲሞስ ወይቤ በመልእክቱ አነ አስተበቋከ በእንተ ወልድየ ዘወለድክዎ በመዋቅህትየ ዘውእቱ አናሲሞስ ዘቀዲሙሰ ይበቋከ ወይእዜሰ ለከሂ ወሊተኒ ይበቋነ ኩሉ ዘቀዲሙሰ ይበቋከ ወይእዜሰ ለከሂ ወሊተሂ በቋዕ ኮነ ጥቀ ወናሁ ፈነውክዎ ሀቤከ ተወከፎ ከመ ወልድከ እመኒ ቦ ዘአበሰ ለከ አው እመቦ ዘይፈድየከ ላዕሌየ ረሲ ወሰበ በጽሐ ዝንቱ ቅዱስ አናሲሞስ ሀበ እግዚኡ ፊሊሞና ወተፈስሐ በአሚነቱ ወንስሐሁ ወገብረ ለቱ በከመ አዘዞ ሐዋርያ ወአፍቀሮ ፈድፋደ ወወሃቦ ንዋየ ብዙኃ ውእቱሰ
ኢነስአ ምንተኒ አላ ይቤሎ አንሰ ኮንኩ ባእለ በክርስትና ወእምዝ አስተፋንዎ ወተመይጠ ሀበ ሀገረ ሮሜ ወኮነ ዘይትለአኮ ለሐዋርያ ጳውሎስ እስከ ጊዜ ስምዑ ወዝንቱ ቅዱስ ተሰይመ ካህነ ወደስዎ ሐዋርያት ወዘከርዎ በቆነናሆሙ በሰብአ ወሰብአቱ ዘሰማንያ ወአሐዱ በሃምሳ ወሰለስቱ በሃምሳ ወሰብአቱ ወይቤሎ እመካህን ምእመን ውእቱ ወእምድኅረ ሶሙ ሐዋርያ ጳውሎስ አሐዞ በዝንቱ ቅዱስ ሊቀ ጳጳሳት አራሁ ለንጉሥ ወሰደዶ ሀበ አሐቲ ደሴት ወነበረ ህየ እንዘይሚህሮሙ ለሰብ ይእቲ ደሴት ሃይማኖቶ ወአጥመቆሙ ጥምቀተ ክርስትና እምድኅረ ብዙኅ መዋዕል በጽሐ ሊቀ ጳጳሳት ሀራሁ ለንጉሥ ሀበ ይእቲ ደሴት ወረከቦ ለቅዱስ አናሲሞስ ሕያዎ ወእንዘይሚህሮሙ ለሰብ ሃይማኖተ እግዚእነ ኢየሱስ ክርስቶስ ሎቱ ስብሐት ወአዘዘ ይቅጽፍዎ መቅሰፍተ ጽኑዓ ወይስቡሩ አውቅያጽሁ ወፈጸመ ስምዖ ወነሣ አክሊለ ስም በመንግሥተ ሰማያት ወስብሐት ለእግዚአብሔር ለዓለመ አሜን። ሰላም ለአናሲሞስ ለጳውሎስ ረድኡ ወከመ ነሣ ወመባህተ እምፊልሞና ረድኡ በሲኖዶሶሙ ዝክሮ ሰበ ሐዋርያት ለእክኡ ሰብአ ደሴት በትምህርቱ እምድኅረ አምኑ ወጸንዑ ወበተሰብረቱ ቆየጺሁ ፈጸማ ለስሙ ወበዛቲ ዕለት ተስካሮሙ ለቅዱሳን አባ አክዮስ ወአባ ገብርኤል ጳጳስ ዘሀገረ እስክንድርያ በረከቶሙ ተሃሉ ምስለ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አማእስሩ ወሰኒዩ ለየካቲት በዛቲ ዕለት ተስካሮ ዕረፍቱ ለእግዚእ ዘአቅረብኩ ማህሌተ አዘኪሬ አእላፈ ምለተ ጸምዱከ ዘልፈ ለለ አነብብ ተወከፍ ዘንዴቴ መጽሐፈ እንተረሰይከ እግዚኦ ጸሪቀ መበለት ውቁፈ ነቢያት ቅዱሳን ሐዋርያት ሰባኪያን ሰማዕታት ወጻድቃን ደናግል አዲ ወመነኮሳት ሄራን ባርኩ ጉባኤ ዛቲ መካን እስከ አረጋዊ ልሂቅ እምንዑስ ሕፃን ለዘጸሐፎ በክርታስ ወለዘአጽሐፎን ዘይደርስ ለዘአንብቦ ለዘተርጎሞ በልሳን ሐዲስ ወለሰምዐ ቃላቲሁ በእዝነ መንፈስ በጸሎተ እሙ ማርያም አራቂተ ኩሉ እምባይስ ወቡረ ይመሐረነ ኢየሱስ ክርስቶስ። ሰላም ለኩም ጻድቃን ወሰማዕት ለአረፍኩም በዛቲ ዕለት መዋዕለ ዓለም አንትሙ በቅድስት ትዕግሥት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሣእ ሞት አምላክ ምድር ወሰማያት አምላከ ባሕር ወቀላያት አምላከ ኩሉ ፍጥረት አምላኮም አንተ ለአበው ቀደምተ አምላኮም ለነቢያት አምላኮም ለሐዋርያት አምለሰከ ጻድቃን ወሰማዕት መሐረነ ለነ አምላክነ እስመ ግብረ እዴከ ንሕነ ወኢትዝክር ኩሎ አበሳነ መሐረነ ለነ አምላክነ እስመ ግብረ እዴከ ንሕነ ወኢትዝክር ኩሎ አበሳነ መሐረነ ለነ አምላክነ እስመ ግብረ እዴከ ንሕነ ወኢትዝክር ኩሎ አበሳነ እንካይ ቅድስ አትምጽአትካ ድማ ምድሪ ይኹን ንዕለት እንጌራና ሎማ ሃበልና ሕና ንዝበደሉና በደሎም ከም ዝሓደግናሎም በደልና አበሳና ሕደገልና ካብ ኩሉ ክፉእ አድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ንዋርድና ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ባዕልናሁ ድንግል ብስጋሆን ድንግል ይኹን አደ እግዚአብሔር ጌታ ሰራዊት ሰላም ለካ ኣለኹ ስኺ ኻበነስ ትብረኽ ረባሕ ጸጋውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልካ ሓጢኣትና ክሓድገልና ካብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለና ንዘለኣለማ
ሃሌሉያ ተሳሃለኒ እግዚኦ ተሳሃለኒ ስመቼያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ መቼያከ ሃሌሉያ ተሳሃለኒ ተሳሃለኒ መቼያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ ነፍሳት አግብርትከ ገብረ አነመ አዚያ ያሃረያ ዳን ወለድ ማርያም ሮቤል ነፍስ ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ደለው ህፃናን ዓልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናብሳና ተገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ ኢሉ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ናኺ ድንግል ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ወስረይላቲ ለነፍስየ እስማ በስኩ ለከ ሃሌሉያ ወስረይላቲ ለነፍስየ እስማ በስኩ ለከ ሃሌሉያ ወስረይላቲ ለነፍስየ እስማ በስኩ ለከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይረ እግዚኦ አይረ ነፍሳታ ግብርቲከ ወአይማቲከ ገብረ መስቀል ሚካኤል ኃይለ ማርያም ንግሥት አዜብ ያሃረያ ወለተዳን ወለተ ማርያም ሮ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለው ድማ እስኻ ፃናን ዓልና ከምትን ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕ ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ኩፋ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ሃሌሉያ
አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ሐሰሰትከ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ዘላለም ናትካይሞ አሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ከዋኒ ስብርት ኢኺ ፍረ ከርስዎም ብርኽዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ካይበ አሰበኩ
ተኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእለናሙ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን እኦር አበ ማየ ዕረፍት ወያይብ አንሶ ስጋሆሙ ባቲ ተራእለተ በዘኢትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን ቦት እግዚአብሔር አምላክን እንተ እለኖ እግዚኦ ለነፍሳ አግብርቲከ ወይማቲከ ነፍሳተ አግብርቲከ ዋይማቲከ መሃራ ወተሰአላ ለነፍሳተ አግብርቲከ ዋይማቲከ ኦ ሁልት እግዚአብሔር አምላኽና መንስታትና ነድሳትና ኣሕዋትና ንሓትናን እምነካን ማልደካን ኣለና ናብ ዝለምለመ ቦታን ናብ ናይ ዘላለም ህይወትን ነፍሶም ዕረፍቲ ክትህብ እታ ንስንሳኣ ዝመደብካ ይዕለት ከዓ ስጋም ብሕብረት ከተተንስበት ዘይሕሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ዋይማቲከ መሃራ እግዚኦ ነፍሰ አግብርቲከ ዋይማቲከ መሃራ ወተሰአላ ለነፍሳ አግብርቲከ መገድ ነፍሶም ሓራ ገርካም ዘይምክልኻልን ብዘይክፋትን ሃቦም ስግኦም ከዓ በቲ ዝድልህ ጊዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ዋይማቲከ መሃራ እግዚኦ
ነፍሳተ አግብርቲከ ወአይማቲከ መሐራ ወተስአላ ለነፍሳተ አግብርቲከ ወአይማቲከ ወንዘ ተአስእሴተ ሰናየ አይነ ይረየ ወእዝነ ይሰምዐ ውስተ ልበ ሰብእ ኢተሃለየ ወኢአርገ መጠነ አስተዳለወከ አንተ እግዚአብሔር እለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ሞገሰ መስቀል ወሀብተ ረድኤቱ ወትረይራቅ እምኔ ወምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
Kyrieleison, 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 Kyrieleison. እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ወረሰያ ድልክተ ለመንግሥተ ሰማያት ስሉስ ቅዱስ ማረነ ስሉስ ቅዱስ መሐከነ ስሉስ ቅዱስ ተሳሃለነ ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልናን ለምንልና ኃጢአትና ከሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክብሪ ዛትምያትን ጻድቃን እንደለይ ግና ኸይረአዩን እዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ኸይሰምዑ ናታትኩም ግና ዝርእያ ዘሎ ኣንትኹም ሰምዓ ዘሎ ኣእዛንኩም ምጽዋትን ዘሎ ካዮም ንኣና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና آمين
በየማንከ አልባሰ ወርቅ ወጽፍት ወሁብርት ስምዕ ወለትየ ወርእየ አጽምዒ እዝነኪ የማንከ አልባሰ ወርቅ ወጽፍት ወሁብርት ስምዕ ወለትየ ወርእየ አጽምዒ እዝነኪ ወትከውን ንግሥት በየማንከ አልባሰ ወርቅ ወጽፍት ወሁብርት ስምዕ ወለትየ ወርእየ አጽምዒ እዝነኪ አልባሰ ወርቅ ወጽፍት ወሁብርት ስምዕ ወለትየ ወርእየ አጽምዒ
Thank you. كل جزية دم قرب لنا منفس كامر حنا بحيل دقفنا كبرنا حديقات عرقنا كم محرت كامبر كم بدلنا يتخدنا ودي سب مودات تصبق اي مودات كلنا تصبق لنا نعلم سلام نزازل لنا اي هاجر سلام نهاجرنا نحزبنا نقرابتنا منقنا سلام هبنا اذا كل نري زلنا نسمع زلنا حماق نقرما بصبوك ايرلنا ان بيت زنقر قال دما نعنا امو እግዚአብሔር አምላክና ከም ቃልካ ክንነብር ከን ቃልካ ተዓዚዝና ክንመላለስ ስኻርድአና ንብሳት አግብርቲካ አይማትከ ገብረ መስቀል ብርሃነ መስቀል ተስፋ ሚካኤል ኃይለ ማርያም ወለተ ህይወት ንግስት አዜብ እግዚአ ሐረያ ወለተ ኪዳን ወለተ ማርያም ሮቤል ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍት ሃበልና ብዙና እንድማጻናና አልና ከምተና ሐዋርያት ዝመሃርካዮም أب سمايات تنبر ربنا عند بلنا نسوع كلنا سمايات تنبر ربنا سمكاي قدس مقصات مسا أرخام تاب سمايكم دمامريكم على تجرانا لما هبن نانز ودرنا بلنا وقمت حدرنا لهم بدلنا سنجرنا أبكفو أدهنا النمبر فتنا يتكونا نقسين حيين كبر نزل على نتكلم عن وزتي مريم نكوس قبل الملاك سلامتا سلام لكم لنا خير دنقلي خير سكاخون دنقلي لجابير سواد قويتا سراويت سلام لكلهم هيك عن السبر خير كرسوم بروخيو هو ملئتا تسقى جابير مساخي هو فسد السبلكي حتياتنا سريلنا نفتو ودخ يسوس كريستوس منتانا حرات لمن لنا أمين وانجل منج يسوع صدقو زعوفنا أوفيكوك السمايات قريبا لهم أولوجي جريس أو ويتهاون قال لك عزن قر قال باركنا خبر من قصو زل عالم كبر مسكان نعيخون قال لك عاس عرف حدا كابوسري 40 شديدان
كتاب 56 ማርያም ድማ በለት ነፍሰይ ንእግዚአብሔር ትዕብዮ መንፈሳይ ከኣብ ኣምላኸይ ቤት መድሓንየ ይባህ ይብሎ ረትባርያኡ ስለ ዝረአየት ሓያል ዓብይ ነገር ገሩለ እሞ ቅዱስ እዩ እንሆ ካብ ሕጂ ኩሎም ወለዶ ብፅeti ክብሉን ረትውነቶም ዝፈርህዎን ውሉድ ወለዶ ይነብር ዓይሊ ብቁልጽሙ ገበረ ቁርዓት ብሓሳብ ልቦም ዘረዎም ሓያላት ካብ ዝፋውንቶም ኣውረዶም ተዋረዱ ከዓ ልዕል ኣበሎም ጥምያት ብጽቡቕ ነገራት ዝገቦም ንሃብታማቱን ጥራኢዶም ሰደዶም ከምቲ ነቦታትና ንኣብርሃምን ንዘርኡን ዝነገሮም ክሳዕ ዘለዓለም ምሕረቱን እናዘከረ እስራኤል ባርያኡ ተቐበሎ ማርያም ኣሳስ 3 ወርሒ ዝኣክል ምስኣ ወርሐት ድሓር ከዓ ናብ ቤታ ተመልሰት ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል ተሳሃልከ እግዚኦ ምድረከ ሃሌሉያ አኮቴተ ስብሐት አርግ ለከ መሃሪ ወትረ ስቡህ መኑ ከማከ እግዚኦ መኑ ከማከ ለዘበእንቲአነ ሰማይ ወረድከ እግዚኦ መኑ ከማከ ሰላም ቃልከ ወጽድቅ ኩነኔከ እግዚኦ መኑ ከማከ አስተርአይከ ለነ አኮተከ ለዘበዮርዳኖስ ተጠመከ አኮቴተ ስብሐት አርግ ለከ መሃሪ ወትረ ስቡህ መኑ ከማከ እግዚኦ መኑ ከማከ ለዘበእንቲአነ ሰማይ ወረድከ እግዚኦ መኑ ከማከ ሰላም ቃልከ ወጽድቅ ኩነኔከ እግዚኦ መኑ ከማከ አስተርአይከ ለነ ናኩተከ ለዘበዮርዳኖስ አኮቴተ ስብሐት አርግ ለከ መሃሪ ወትረ ስቡህ መኑ ከማከ እግዚኦ መኑ ከማከ ለዘበእንቲአነ
ሰላም ቃልከ እግዚኦ መኑ ከማከ አስተርአ አይከለ
Exit.
እግዚኦ
ሃሌሉያ ማሂደረ ሰላምነ ቅድስት ደብተራ እሞሆ ለሰማዕት ወህቶ عليت ملاخت التقبلكات فتنا زماننا كله قد تريئو قد تقبلو قد تسمعو قد ما ودعتانا زصب رتكا زور عالم سلام تزلنا اي هاجر سلام هاجرنا حزبنا غرابتنا عالمنا زل حمام دم سمحرتك على أخلنا رخيب زل مدهانيتهم بللنا وخمز باس أحد فاقرنا نبكوا بينا نزلوا كران نيتن سمع كرتتن فرستن عنوتن دم رجال يرام تخنا تخا نبصبو سلام هبل قوم بحلن قط كايد بر يام سمي مكرا زلهم لم زعرفوا من كساورسل كلهم أكلم زقودة لدم أخنا تقا أسلم زنن ما منفوس أي ما قلل أخنا أبدينا قد سرنجل مريم بركات رديت لنا نفسها أقولتك أيماتك كبر مسكال برهان مسكال تسوى ميكائيل هايل مريم ولدت هي وات نقص عزيب إجزي أهاريا ولدت كيان ولدت مريم روبيل نفس كم ما تعطي إرترانا نفس قبلنا بحزن زلوا السخاء أصاننا علنا نهاري الزمهر كيوم هيكد وادحنا ناخذ دنقلي خيب إيجابي هرتوات كويتا سراويت سلام لكم سخي كاب أنس برفتي خيف ركر سوم رهم تسك إيجابي هر مساقي وأفسد الدس والك
ኃጢአትና ሰሪልና ነፍት ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርቡን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ንኻህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኽም ከናሕስየሎም ዝልምኖ ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣፍ ደጊኣ ክትዓፅወልካያ መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካብኡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋና መንፈስና ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስዛ ከውሒ እዚኣ ንቤተ ክርስቲያን ኣይክሃንፃ እየ ናይ ሲኦል ኣፍ ደገታት ኣጋንንት ከጥዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካያ ምድሪ ዝኣስርካዮ ኣብ ሰማይ ዝተኣስረ ከውን እያ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ከውን ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑና ነፃ ዝወፁ ንኹን ሓጥእን በደለኛም ዝኾንኩ ብቃል ባሪኻ እውን ተፈትሑ ይኹን ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑና ነፃ ዝወፁ ንኹን ሓጥእን በደለኛም ዝኾንኩ ብቃል ባሪኻ እውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም ወጎይታ ኩሉ ሓጢኣቶም እውን ንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ስርየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ወጎይታ ብንዛረቦን ብንሰርሖን ብናሓስቦን ኩሉ ንዓኻ እንተበደልናካ ሕደገልና ሰለየልና ናሕስየልና ይቕርበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ወጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኻን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ነዊሕ ዘመናትን ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ጎይታ ንመራሕቲ ሃገር መመሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ንዲያቆናትን ኣናጉስትን መዘመራንን ደናግልን መነኮሳትን ርዳእን ጠዋርን ዘይብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዎም ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳታ ግብርቲ ከዋይ ማቲከ ገብረ መስቀል ገብረ ብርሃነ መስቀል ተስፋ ሚካኤል ሃይለ ማርያም ወለተ ህይወት ንግስቲ ኣዜብ ጊዜ ሃርያ ወለተ ችዳን ወለተ ማርያም ሮቤል ነብሲ ኩሎም ሰማዕታት ነብሶም ሙሳ አብርሃምን ይስሐቅን ያዕቆብን ኣንበልናናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓለም ጋዝና ድሕነና وحدة برخصة مسكحة لوت هيمانة مسارة ماويان كام تنبارا دحننا او غويتا سببن حيل اللب المستوى علينا يمرون هابنا كل ساعة كاب زفتاتنا كل قبر سيطان كاب حج خصاب نزل عالم هتبنا من الحق برنا وغويتا فقار كان دليل كان كل ساعة نفتم هابنا سمناوس كلهم كرسان سماعتاتن أمان قصة سماعات أما صحفه وصحف لنا بغويتانا إيس كرسوس مسون سنفت كل سن مسكانا سلطان بودلك من كل ساعة نزل عالم آمين
يحلنا زند انت اللي بعد سلام هبنا نافوس حنان فترتنا حكيم مس هذا قدوس مسجانا مستير عتقبل ما يزل ناي ما ذا خمزل مسوعاتي بزي نورن رسحات من دخل قربلك كل كيح لنا خبانا الحق بزي بزح مهرات كان سهل خان نازل على كل مستيرات خونه سماوي مستير من تخن فتصمك تان نفس مسجانا توقفت وتارحق لنا انا خامس لوه سماوي بخان نسمح وي منفس قدوس مسجانا عبية كبرنا أرجل كلنا نزل ألم ألم آمين قولوا لእግዚአብሔር ኣምላኽና ንመድሓንና ነዛዕበይ ምስጢር እዚ ዝምሃርከና ንሕና ትሕታ ተባረትካ ብቅዱስ መሰዊኢኻ ኣገልገልቲ ክንከውን ዘይወቃዓት ክነስና ፀዋዕኻና ንስኻ ኢኻ መምህርና ነዚ ኣገልግሎት እዚ ስርዓት ቅዳሴና ፍርድኻ የውድቐና ኣብዚ ቅድሚ ዓብዪ ቤትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ኣወሃብ መድሓኒት ፀጋ ትልእኽን እግዚኣብሔር ንብክፍ ኣብ ኩሉን ብኩሉን እትገብርን ኦጎይታ ኣብ መሃና ኣብ ቅድሚኻ ቅብልቲ ከም እትኸውን ግበረልና وأوجيتنا أملاخنا لما كان مال دكان لنا نهزب خاب بمخنيات حتياتهم بفلاي ما بعيب حتى باري خاب بمخنيات أبساي أي تحدقهم إذا قدسناها قم تحبت منفس قدس كدستياب وجيتنا إياس قدسوس كبرين مسكانان سنحات نزقبوه مسؤول نسمى منفس قدسنا معرب زخوني محوي منفس قدسنا لمن كل ساعة نزل ألم عالم آمين هالليلة أنا سبب زعملتك بيتك أتين عخاب من فرها بالدراش مقدسك خزق قدية قويتاي مهل أفيس لسه مع خانة بقول البيك جزء الكعب كلمة مرات أخذ مرة الكعب الدرس مقدس كاد ما خسق قدي خانات كاتر كيلا بس تركان خاب حقوس دس بلوم بس ما ذات الناس قالوا ما نتحت بينك عبر الكاز عدو راسيان صحني كاب حكاتي دم حسبنا ناس صحني كاب تصور الناس صحني بعد خاب بعد أمر خال حناني لما يحوس ثاب كيام دك سبح بستمل أخذ بالعو عداوي بنصح حسب الله بيتها مسوي أخذ مع عود الله دكان كادركم مسوي سوا كل بالكله أو كلمة مكرت قبلنا ما أدرس رح خلينا رسيد ما بزي تقرأ أخيات وأخذ معيوته يروح سواء هو تقبلت من እግዚአብሔር سواء بيت እግዚአብሔር نوح زمن من تخنبر بكل زمن هو تي بحرت كايس عبني أو بيت أدحن أو بيت أكان أو بيت أدحن أو بيت أكان أو بيت أدحن أو بيت أكان نابن ولدن منفس قدسن نزل عالم عالم آمين
በስመ አብን ወልድን መንፈስ ቅዱስን ሓደ ኣምላኽ መንፈስ ቅዱስ በኣኻብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቕድሰላን ዛዕለ እዚኣ ክንደይ ተፈሪሃ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚአብሔር ምሳይን ምስ ኩልኹምን ምን ትኽሉ ብጽሞናን ብፍርሃትን ቁሙን ጸልዩ። ኩሉ ዘገብራ ከብር ሰንበተ በእግዚአብሔር ይጠልጠኒ ዘገብራ ያከብር ሰንበተ ቤተክርስቲያን በጊዜ ቅዳሴ ቁርባን ይሰደድ እንዴተ ክርስቲያን ስማማ ሰነከ እግዚአብሔር ፈስሐከሙ ንጉሥ ሰማያዊ ንጉሠ ሥጋ ወመንፈስ መዘማሮነ ሐዋርያት አንቲ ውእቱ መሰወ ህብስት ዘወረደ ወሀበ ሕይወት ለኩሉ ወጎይታ ነቲ ቁርባን እዚ ንኣኻን ዘቕረቡን ምእንቶም ዘምፁን ዘክር ንኹሎም ኣብ ሰማያት ዘለዓሶም ኣብ በምዝበለ ጸድማ ብዛዕለ እዚኣና ባኻ ዘምፃልካ ባሪኻ ተቐበለሉ ቅርባን ኣብየል ጻድቕን መስዋዕቲ ኣቦና ኣብርሃምን ካብታ መለክካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እሞሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስም ካብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ድማ ዘክሮም በዚ ንዘለኣለማ ይትሕደጎም ኦ ጎይታ ገጽካ ደለኹም ናትካ ገጽ ደለኹም ገጽካ ካባይ ትምለስ ተቆጢዕካ ድማ ካብ ባልያኻ ይትፈለይ ረዳ ኩነና ይትግደፈና ኣምላኸይ መድሓኒኒ ካብ መሸለላ ይትበለኒ አውሎጂዮስ ቲሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ፓልማማጦን አላቲኔና አሜን ክርስቶስ አምላኽና እዚ ሕብስ እዚ ንስርየት ሓጢኣት ዝኻም እንትኸውን ብሓቂ ብየማንካ ዕተቢኢልካውን ባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስ እዚ ንስርየት ሓጢኣት ህዝብኻ ይኹን አሜን። ሊቀ ካህናት ወፍታም ብሽት ከምዝገኑ አለም አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚአብሔር ኣምላኽና ኣብ በረኻ ቁርባን ኣብየል ዝተቐበልካ እውን ኣብ ውሽጢ መርከብ የኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ንያብሳዊት ኣብ ቤተ መቅደስ 2 ሳንቲም ከም መበለፅ ተቐበልካ ከምኡ ናይ ሓጢ ባርያኻ መባእን ቁርባኖን ተቐበል በጂ ሓጢኣቱ በዚ ዓለም ዝመፅን ሰናይ ወጋ ፈደየሎምን ኩሉ ሰዕን ንዘለኣለም ዓለም
ምስየ ርከ ወቅታምክ ህፃኒ በቅድሜየ በአንጻሪሆሙ ለእለ ይሳቅዩኒ ወአጽሐድከ በቅብዕ ርእስየ ዋእከኒ ጽኑ ያረዊ ምህረትከ ይትልወኒ በኩሉ መዋዕለ ሕይወትየ ከመ ታንብረኒ ቤቶ ለእግዚአብሔር ለነዋህ መዋዕል። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ አሜን። ክርስቶስ አምላኽና ናይ ብሓቂ ጎይታ ናብ ቃና ናይ ገሊላ መፀዋዕኻና መርዓ ዝኸድካ መዝባረኽካ ለምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሓዮ እውን ኩሉ ሳዕን ሂወት ነብስናን ስጋናን መንፈስናን ይኹን። ወኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ሂወትን ንመድሃኒትን ስለት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ለምን ኩሉ ሳዕን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚአብሔር አምላኽና ብሩኽ እዩ። ወልድ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር አምላኽና ብሩኽ እዩ። ወልድ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓን ዘላለም ዓለም ኣቦታተይን ኣሕዋተይን ምንታይ ምንቲ መስዋዕት ዝንጸልዩ በለልካ ንበል አቡነ ዘበሰማያት ሰማያት ነበር አቡና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ሃይለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓረግናሎም በደልና ናብሳና ሓደገልና ካብ ክፉ ኣድሕነና እምበር ካብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ብስጋኸ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበ ነፍሲ ብርኽቲ ኢኺ ብረማሃተንኩም ብሩኽ እዩ ተጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልክ ሓጢኣትና ንኻድገልና ናብ ፍትወቱ ኢየሱስ ክርስቶስ ምንታና ምሕረት ለምልልና ኣሜን። ኦ ኣበይ ቀሲስ መባሕትካ ቅዱስ ገጽ ጸሎትካ ዘክረኒ እግዚአብሔር ንኽነስካ ሃለዋ መስዋዕትካን ቁርባንካን ብብሩህ ገጹ ይቀበለልካ ጎይታ እተድሕነ ንመልስ ጎይታ ንኸደነ እንስምር ጎይታ ንኸደነ እንስምር ጎይታ ንኸደነ እንስምር ሰባብ ዘለና በፍርሃት እግዚአብሔር ደው ንበል።
ኩልክም አሕዛብ እስመ ጸናት ምህረቶ ላዕሌነ ወመንፈስ ቅዱስ ወመንፈስ ቅዱስ ለኩልክሙ እልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረባሃል እግዚአብሔር አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ ተመስግኖለና ሰዊሩና ረዲእናን ሓልዩናን አቅሪቡናን ተቀቢልናን ተማዕቂብናን አጽኒዕናን ክሳብ ሳዕሳዕ እዚያውን ኣብጢሕና ይሕጅውን በዛ ቅዱስ ዕለት እዚያ ኩሉ ዘመን ህይወትና ፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ አዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ተሕሳበኑ ጎይታና አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና
سلا زوركنا زرداخنا زحلخنا نبخاون سلا زغربكنا زتقبلكنا زعقبكنا زصنعكنا كسب ساعات يوم زبطحكنا نمسكنك كالونا are ave ويتوكل بسينا دوان إنسان صافي زي سين إسرائيل هاوينا مفكر سب سلازن لمنا كالنا كام حرس كون دلنا نزا قدس على زيان كل زمن هيوتنا ناخا بمبرا بطم سلام كن بطم هبنا كل قناتن كل مكران حبون كل زخنا كل قبر سيطان مخرق فاسبات من العذاب سلام وقيدا خبار كاب كل حزب خاونا رح كاب زوريا قدوس سابزونا رح قطع من زحيشم كل نقر أزلنا لمن عنكر بيتهم كل حيل زلاخ نرقد سلطان صاحب كان نسخاخا مخاف كل خبار هنا نابلها نمبر فتنا يتتونا عدو الدخا قويتانا نابلخنا المدحانينا نيس كرسوس من تفقر سبيل بزقبرهم حرتني غلطان نساخا معرم محمد مزخنا منفس قدس المسقانا كبر صنعات موزلك من كل ساعة نزل عالم عالم آمين ريو تسالن مثل منفسك لنا العلو ذكرت مسكانا هذا لي وان زي بلم بللم بركات انزل له እግዚአብሔር አምላክና سلام لكلكم ويتا ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህና ኣብ ቃልና መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንምንምሕፀና ኣለና ኣብ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ እዚ ንገፅካሪ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፀሃዮም ነዚ ሕብስቲ እዚ ንጹጋ ዝኸውን ለውጦ ኣብዚ ፅዋዕ እዚ ዝተቐድሐ ኮይኑ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣባኻ ምስኻ ማዕረ ማሕወይ ዝኾነ መንፈስ ቅዱስን لمن كل ساعة نزل عالم عالم عميان بمثال ثلاثة معاد ثلاثة ليتين زنبر كالو مقابر أبو زبر خصح لزانبيرنا لما نمون أداوي ونسقها خمس كنزوم كما أداوي يسيقني كريم وسنك برم بوقسانة عرفت كبر كابعب ولد المنفذ كل سرخ لمن كل ساعة نزل عالم عالم عميان عذاب فينا هوا تلبو إيما وكالا وإلى من نهي سجدوا لأغذيابير
أدكم قالونا مقدم حرت قال سرقلنا كل ما سر حتياتنا قرصلنا وقويتا فلتنا بدفرات كيف فلتنا بسحتات بتون كل كونه بفال ببقور خونه بمزراب ويكافتت مسان تبدلناك نايشب دخام تفلت يخم قول وام قرص قويتا كل فترتني حتياتنا سريت هابنا بارخنا قدسنا ناص اغبرنا نخل زخام فتحيهم وقويتا نبسات اغبرتكو ايماتك قبر مسقال برهان مسقال تسفى ميكائيل هايله مريم ولته هيوت نغست ازيب اغزياهريا ولته چدان ولته مريم روبيل نفس كلهم سماعات ارترا عرف بنعنا دما فراسم كامل عنا قدس وار كام فصامصنا عنا اولو وهغويتنا املاخنا مدحنا يسوع كرسوس نسخاي خملو المسكانا كبرنا خا نقرب لنا سماع مزخنه رب خان مساخا معر محوي مزخنه منفس قدسن لو من كل ساعه إذا العالم عالم امين آمين እግዚአብሔር ብምሕረቱ ሓደግ ክገብረና ምእንቲ ሓድነት ዝህብ ስጋውን ደሙን ሰላም ንልምናሎና በእንተ ሃይማኖትን እናስበው ከም እግዚአብሔር ይሃበነ እንተ ሃይማኖትን በእንተ ማህበርን እናስበው ከም እግዚአብሔር እስከ ፍጻሜ ህብረት መንፈስ ቅዱስ ይቀበነ እግዚአብሔር በእንተ ትዕግስት ነፍሳት እናስበው ከም እግዚአብሔር በኩሉ መንዳቤነ ፍጻሜ ትዕግስት ይጸግወነ በእንተ ነቢያት ቅዱሳን እናስበው ከም እግዚአብሔር ምስሌሆሙ ይሁልቆነ በእንተ ሐዋርያት ላይካን እናስበው ከም እግዚአብሔር ይሃበነ ናእምር ከመ እምንቱ አስመርዎ ናስመር ከመ እምንቱ አስመርዎ መክፈልቶሙ ይክፍለነ በእንተ ቅዱሳን ሰማዕታት እናስበው ከም እግዚአብሔር ይሃበነ ንፍጽም ያሃ ግዘ በእንተ ርእሰ ሊቃነ ጳጳሳት አባ አንጦኒዮስ ወብፁዕ ሊቃነ ጳጳሳት አባ መቃርዮስ እናስበው ከም እግዚአብሔር ይሃበነ ሻሆሙ ለነዋህ መዋዕል በልቦና ያርትዑ ቃለ ሃይማኖት በንጹህ እንበለ ነውር እስመ እምንቱ ቋሚሃ ለቤተ ክርስቲያን በእንተ ቀሳውስት እናስበው ከም እግዚአብሔር ያሰስል እምኔሆሙ መንፈሰ ክህነት ጻሂቀ ወፍርሃተ ዚአሁ እስከ ፍጻሜ ይጸጉ ወጻምሆሙ ይትወከ በእንተ ዲያቆናት እናስበው ከም እግዚአብሔር ይሃቦሙ ምርዋፀ ፍጹመ ይሩፁ በእንተ በቅድስና ይቅርቡ ጻምኦሙ ወፍቅሮሙ ይዘከር በእንተ ንፍቀ ዲያቆናት አናጉንስጢስ መዘምራን ናሰበቁ ከም እግዚአብሔር ሃቦሙ ጻይቅ ሃይማኖቶሙ ይፈጽሙ በእንተ መበለታት ማዕስባት ናሰበቁ ከም እግዚአብሔር ይስማ ጸሎቶን በድፋደ ጸጋ መንፈስ ቅዱስ ይጸጉን ውስተ አልባብ ይሆን ወይትወከብ ጻምኦን በእንተ ደናግል ናሰበቁ ከም እግዚአብሔር ሃቦሙ ድንግልና ወይኩኑ ለእግዚአብሔር ውሉደ ወአዋልደ ወይትወከብ ጻምኦን በእንተ استعجسان سبقوا كم እግዚአብሔር ይሃቦሙ አስበ ትዕግስቶሙ ይስኡ እንተ ህዝባውያን መሃይምናን ሰበቁ ከም እግዚአብሔር ይሃቦሙ ሃይማኖተ ፍጹመ በንጹህ ይጠቡ በእንተ ቤተ ክርስቲያን ሰበቁ ከም እግዚአብሔር ይሃቦሙ ከተሰናየ ወጽበተ ዳግም ልደት በስሬተ ኃጢአት ወበማይደመ ቅድስት ሥላሴ ይትመሙ በእንተ መፍቀሬ እግዚአብሔር መርሐ ሀገርና ሰብኡ ከም እግዚአብሔር ብዙሃ ሰላመ ይጸጉ በማእከሌሃ በእንተ መኳንንት እለ በስልጣናት ናሰብኡ ከም እግዚአብሔር ጥበበ ወፍራተ ዚአሁ ይሃቦሙ በእንተ ኩሉ ዓለም ናሰብኡ ከም እግዚአብሔር ያቅድም ሀልዮ ወይሀሊ ለለ አሃዱ ጻሂቆ ዘይስየኒ ወዘይህይስ በእንተ እለ ይነግዱ በባሕር በየብስ ወበአየር ናሰበቁ ከም እግዚአብሔር በየማነ ሳህል ይምሮሆሙ ያግብኦሙ ሀበ ማኅደሪሆሙ በዳሂና ወበሰላም በእንተ ርሁባን ወጽሙዓን ናሰበቁ ከም እግዚአብሔር ይሃቦሙ ሲሳዮሙ ለለዕለቱ በእንተ ሕዝብናን ናሰበቁ ከም እግዚአብሔር ይናዞሙ ፍጹመ በእንተ ሙቃሃን ናሰበቁ ከም እግዚአብሔር ይፍትሆሙ ማሰሪሆሙ
በእንተ ጽዋን አሰበቁ ከመ እግዚአብሔር ይሜጦሙ በሰላም ውስተ ብሔሮሙ በእንተ ሱዱዳን አሰበቁ ከመ እግዚአብሔር ይሃቦሙ ትዕግስተ ወትእምርተ ሰናይ ይጼጉ ጻማሆሙ ፍጹመ በእንተ ህሙማን ወድውያን አሰበቁ ከመ እግዚአብሔር ፍጡነ ይፈውሶሙ ወይፈኑ ሳሂለ ወምህረተ ላዕሌሆሙ በእንተ እለኖሙ ቅድስት ቤተ ክርስቲያን አሰበቁ ከመ እግዚአብሔር ይጸግዎሙ መካነ ዕረፍት በእንተ እለ አበሱ አበዊነ ወአሃዊነ ወአሃቲነ አሰበቁ ከመ እግዚአብሔር ይትቀየሞሙ ናህየ ወሳሂተ ይሃቦሙ እማቱ በእንተ ዝናማት አሰበቁ ከመ እግዚአብሔር ይፈኑ ዝናመ ሀበ ዘይትፈቀድ መካን በእንተ ማያት አፍላግ አሰበቁ ከመ እግዚአብሔር ይምላ ቺያሆን እስከ መስፈርት ወአቅም አሰበቁ ከመ እግዚአብሔር ይሃባ ፍሬሃ ለምድር ለዘር ወለማዕረር ወለኩልነ ለበጸሎት ንስእል ወናሰበቁ በመንፈስ በሰላም ይክድነነ ወይጸግወነ ወያብረህ አዕይንተ አልባቢነ ንቅረብ ወንስአሎ ለእግዚአብሔር ከመ ትሰጥዎ ጸሎተነ ይትወከል ንስሐን ከመንፈስ ቅዱስ ከመለቦንላ በጸጋውን ከምስፍን ዚያው ወንታነት በመሰረተ ነቢያቱ ሐዋርያት ንቅረብ ወንስአሎ ለእግዚአብሔር አምላክነ ከመ ትሰጥዎ ጸሎተነ ይትወከፍ ሰላም ለኩልክሙ
ብሩክ ስሙር ሰገለከ ክርስቶስ አቡክህ ሰማያዊ ወመንፈስ ቅዱስ መልአክ ናባቲ ኣብ ቅድሚያ ደው ኢሉ ኦም ለተጸጋ ተሓጐሲ ደስ ይበልኪ ባይበልክ በላ እግዚአብሔር ምሳኺ ንስኺ ኸ በነፍሲ ብርኽቲ ኢኺ ንስኹን ብሩኽ እዩ ናብ ክርስቶስ ወዲ ክለምንልና ኃጢአትና ወሓትገል ሰላም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። እግዚአብሔር መስዋዕት ኻይምእዝ ማዕጻዕጠን ክነት ጋር በክርቆት ክርስቶስ ቤተክርስቲያን ዘለዉ ናይ መልክ መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቀበለ ይቀበለልካ ይፍትን። ቅዱስ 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 እግዚአብሔር ጸዋዕት ፍጹም ለሰማያት ወምድር ቅዱሳት ሰዋዕቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ
حلو من فطر سر كل جزء يزيني وزلفني العالم والعالم عالم ጎይታናን ወገን ድንግል ምሕደር መንፈስ ማር ኣብ ሰብሮሜ ምዕራፍ 9 ፍቅድ 1:16 أنا ብዙሕ ጓሂ ዘይባእ ተኽስቃይ ናብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ ብክርስቶስ ሓቂ ይብል ኣለኹ ኣይሕሱን እየ ኣነ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ኣብ ክርስቶስ ክፍለ ምደለኹ ደቂ እስራኤል እዮም እሞ ውልድነትን ክብርን ኪዳንን ሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ ኣቦታት ከዓ ናታቶም እዮም ክርስቶስ እውን ብስጋ ካባታቶም እዩ እሱ ንዘለዓለም ብሩኽ ኣምላኽ ልዕሊ ኩሉ እዩ ኣሜን ግና ኸቶም ካብ እስራኤል ዘበሉ ኩላቶም እስራኤላውያን ኣይኮኑን እሞ ተቓል ኣምላኽ ኮንቱ ኮይኑ ኣይተረፈን ዘርኢ ብይስሐቅ ስሜልካ እዩ እምበር ዘርኢ አብርሃም ስለ ዝኾኑ ኩላቶም ውሉድ ኣይኮኑን ማለት እቶም ውሉድ ተስፋ እዮም ይስሐቅ ዝቁፀሩ እምበር እቶም ውሉድ ብስጋ ውሉድ ኣምላኽ ኣይኮኑን እተቓል ተስፋ ንዓመታ ከምዛ ግዜ እዚኣ ክመጽእ ሳራ እውን ወዲ ክትወልድ እያ ኢሉ እዩ እሞ እዚ ጥራይ ኣይኮነን ርብቃ እውን ካብ ሓደ ማለት ካብ ኣቦና ይስሐቅ ዝተነሰት ከምኡ ኾነ ካብቲ ጸዋዒ እምበር ካብ ግብሪ ኣይኮነን እሞ እቲ ምኽሪ ኣምላኽ ብምሕራይ ምእንቲ ክጸንዕሲ ከምቲ ንያዕቆብ ኣፍቀርኩ ንኤሳው ግና ጸላእኹ ዝብል ጽሑፍ ዘሎ እቶም ደቂ ግና ከይተወልዱ ከለዉ ጽቡቕ ኮነ ወይስ ክፉእ ከይገበሩ ተዓቢ ነቲ ንእሽቶ ክግዝኦ እዩ ኢሉ ተባህለላ በኣርሲ እንታይ ክንብል ኢና ኣብ ኣምላኽ ዶ ዓመፃ ኣሎ ያ የልቦን ሙሴ ንዝምሕሮ ክምሕሮ ዝድንግጸሉ እውን ድንግጸሉ እየ ኢልዎ እዩ እሞ ስለዚ ናይቲ ዝምሕር ኣምላኽ እዩ እምበር ናይቲ ዝደልን ዝጐይን ረኸትናይ ኣብ ጸጋናይ ወል ኣብ ርእሲ ሃዋርያት ኣብ ጽርሐ ጽዮን ረደ ርእሰይን ኣብ ርእሲ ኩልኻትኩምን ዕፅፍን ድርብን ኮይኑ ይውረድ ሐዋርያ ጳውሎስ ሰናየ መልእክት ፈዋሲ ዶያን ዘነሳይከ አክሊል ሰአል ወጸሊል ቢያነ ያድህን ነፍሳቲነ ወምሕረቱ ሰላም ለኩልክሙ ምስለ መንፈስከ ተፈኖት ቀዳመይቲ መልእኽቲ ዮሐንስ
ደቀ ኃጢአትኩም ስለስሙ ተሓዲግልኩም እሞ ፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩም ወይኹም እሞ ዝሕፈልኩም ኣለኹ ኣቱም ኣግባዝ ነቲ እኩይ ስዒርኩም ወይኹም እሞ ዝፅሕፈልኩም ኣለኹ ኣቱም ቆልዑ ነቦ ስለ ዝፈለጥኩሞ ይፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩም ወይኹም እሞ ይፈልኩም ኣለኹ ኣቱም ኣግባዝ ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎ ነቲ እኩይ እውን ስዒርኩም ወይኹም እሞ ይፈልኩም ኣለኹ ንዓለም ወይስ ነይቲ ኣብ ዓለም ዘሎ ኣይትፍተው ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን እዚ ካብ ዓለም እምበር ካብ ኣቦስ ኣይኮነን ዓለም ተሓልፍ እያ ፍትወታ ከዓ ንቓል ኣምላኽ ዝገብር ግና ንዘለኣለም ይነብር ደቀ እዚ እቲ ዳሕራይ ሰዓት እዩ ከምቲ ዝፀረ ክርስቶስ ከም ዝመፅእ ዝሰማዕኹሞ ካብ ሕጂ እውን ብዙሓት ኣፅራር ክርስቶስ ተንስኦም ኣለዉ እዚኣ ታዳሕረይቲ ሰዓት እያ ታዳሕረይቲ ሰዓት ምዃና በዚ ኢና ንፈልጥ ካባና ወፂኦም ግናኸ ካባና ይነበሩን ካባና ነይሮም እንተዝኾኑስ ምሳና ፀኒዖም ምነበሩ ነይሮም ግናኸ ኩላቶም ካባና ዘይምዃኖም ንእንቲ ክገሃድ እዮም ዝወፁ ኣሕዋቴ ዓለምን ፍትወታን ሓለፍቲ እሞ ንዓለምን ፍትወታን ኣይተፍቅሩ ስሉስ አዌከ ማህበረነ ሰላም ለኩልክሙ መሰረት ሕጊ ካብ ዝኾኑ ፃና ወርያት ተረኽበ ዜና ግብረ ሐዋርያት እዩ በረኸቶም ረድኤቶም ምስኩልና ህዝበ ክርስቲያን ይኹን ምስለ ነፍሳት አግብርቲካ አይማቲከ ገብረ መስቀል ብርሃነ መስቀል ተስፋ ሚካኤል ኃይለ ማርያም ወለተ ህይወት ንግስት አዜብ ያህርያ ወለተ ኪዳን ወለተ ማርያም ሮቤል ለኩሎም ሰማዕታት ኤርትራ ለዓለመ ዓለም ሐዋርያት ምዕራፍ 7 ኣብ ቁጥሪ 6-16 ኣምላኽ ድማ ከምዚ ኢሉ ተዛረበ ዘርእኻ ኣብ ካልእ ምድሪ ስደተኛ ክኸውን እዩ ገዝእዎ 400 ዓመት እውን ከጽብሉ እዮም ነቶም ዝገዝእዎም ህዝቢ ከዓ ኣነ ክፈርዶም እየ በለ ኣምላኽ እንድሕርዚ ካብኡ ክወፁ እሞ ኣብዛ ስፍራ እዚኣ ከገልግሉን እዮም ኢዳን ግዝረት ከዓ ሃቦ ከምኡ ድማ ንይስሐቅ ወለዶ እሞ ኣብ ሳምንይቲ መዓልቲ ገዘሮ ይስሐቅ ድማ ንያዕቆብ ወለዶ ያዕቆብ ከዓ ን12 ርእሰ ኣቦታት ወለዶም እቶም ርእሰ ኣቦታት ድማ ንዮሴፍ ቀኒኦምሉ ናብ ግብፂ ሸጥዎ ኣምላክ ግና ምስኡ ነበረ ካብ ኩሉ ፀበባኡ ከዓ ኣርሃውሉ ኣብ ቅድሚ ፈርዖን ንጉስ ግብፂ ድማ ዕድልን ጥበብን ሃቦ ንሱ እውን ኣብ ግብፅን ኣብ ኩሉ ቤቱን ኣርኣሶ ኣብ ኩሉ ግብፅን ከነኣንን ከዓ ጥምየትን ብዙሕ ፀበባን ኮነ ኣቦታትና ድማ ዝምገቡ ወሰኣኑ ያዕቆብ ኣብ ግብፂ እኽሊ ከም ዝረከብ ንሰምዐ ኣቦታትና ቀዳማይ ግዜ ለኣኾም ኣብ ካልኣዮም ከዓ ንዮሴፍ ኣሕዋቱ ኣለለይዎ ዓልየት እውን ኣብ ፈርዖን ተፈልጠ ዮሴፍ ከዓ ነብኡ ያዕቆብን ነቶም 75 ነፍሲ ዝኾኑ ኩሎም ኣዝማዱን ልኢኹ ፀውዖም
ያዕቆብ ድማ ናብ ግብፅ ወረደ ንሱ ሞተ ኣቦታትና እውን ሞቱ ናብ ሰቸም ድማ ናይ እግዚኣብሔር ቃል መልአ ዓበየ ተላዕለ ድማ ኣብ ቅዱስ ቤተ ክርስቲያን በዚሑ ኣብ ቅድሚ እግዚኣብሔር በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ መንፈስ ቅዱስ ምርግሎም እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጊዓኸውን በጊዕ ኣወዳሊኻ ዘወረድካሉ ኦ ጎይታ ከምኡ መስዋዕትና ዝማዕተ ዓዛንትን ተቐበል ኣብ ክንዱ ድማ ብዝሕ ሳህልኻን ምሕረትካን ካብ ላዕሊ ላእኸልና ካብ ኩሉ ፅዩ ጨና ሓጢኣትና ንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና ንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ኦ ጎይታ ድሕነ ቅድስቲ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚኣብሔር ድማ ቅንዕቲ ዝኾነ ጸልዩ ድሕነትን ንመልክ ክብሪ ዝተመላኸ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ኣድርገልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ናብ ጎይታና ለምንልና ዘውእቱ ጊዜ ባርኮት ጊዜ ጣንሩ ጊዜ ሰንበት ወላዲነ ገረዘ ክርስቶስ ኢየሱስ ክርስቶስ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ማርያም ልቦና ለዳዊት ወጥበብ ለሰሎሞን መራሁት ዮሐንስ ወመልእክት ለአቡነ ጳውሎስ ውእቱ ብርሃነ ንስቲ ማርያም እስመ ዘውስተ
ለይትነያዝም ኮሎታን ነጻ ተሰጎመኒሃ ማርያም ድንግል ንጽሕት ሰምራብ ዋሰርገዋ ደብተራ ሰማይ ደረብ ዘካርያስ ስም ገብር ወበከመ ነገረ እግዚእ ወአሮን ካህን በማእከላ حسب سرافيل سيسير لتوشروك ባባኤላብ ወክቡር በውስር በዋዳ ዮርዳኖስ ዘጠምቀ ኣብ ልዕሊ ዕንፀይቲ መስቀል ዘስተኽለ ወይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ኣብ ሳልሳይ መዓልቲ ካብ ምውታት ደብሪት ተንሥእ ምስጋና ሰማያት ዝዓረገ ኣብ የማን ኣቦ ዝተቐመጠ ሕያዋንን ሙታንን ክፈር ብሓድሽ ክመጽእ ጎይታ ይቕረበለልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይሁን ለሞም ኩሉ ሰዓት ዘላለም ዓለም አሜን አሜን። ይኹነና ቅዱስ ስሉስ እግዚአብሔር ሕያው ተሳሃለን ጸጋ እግዚአብሔር ያሉ ምስለ ኩልክሙ ሰብሖ ለአምላክ ለበከሙ
ዘበሰማያት አቡነ ዘበሰማያት ይትባረክ እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሶም ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ዘይሓለወልፍ ሓጎስ ናብ ህይወት መሪ ዘይሓልፍ ሓጎስ ካብ መዓንቀብ ፀልማት ዘወፃእኻና ዘይርከብ ብርሃንካ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይረቕ ምሳቶም ዝነብር ነታ ብምፍርሃን ብመልዓድን ትብሎነት ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምምር ከይለመናዮ ዘድልየና ፈሊጡ ብፍቃድ ይበና በዘይ ምጥርጣር ክንፅዋዕ ከለና ሰማዓና ዘይምርመር ብርሃን ንጉስ ሰራዊት ሰማያዊ ናይ ተማሓቲን ወብ ዝነብር ሊቃነ መላእኽቲ ምስጋና ተማህለየ ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ንውድስን ንዓኻ ንባርኽን ንዓኻ ነመስግና ኣለና ባኻድና ክንፀንዕ ብምሕረት ዘይቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ጃክ እግዚኦ أكتفت كابتن أباب نابز علم ثلاثة بس كان أنسى فرد كان ودي سكالونا ነዚ ቅዱስ ምስጋና ዝንሳለሳይ ግዜ ናባኻ ንቕርብ ኣለና ዘይልውጥናት ካብ እምነት ኣብካና ቦኻ ማእሰር ስሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ባኻ ዝኣምነ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ፀላም መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረቕካና ጎይታ ነቶም ዝልምነኻ ስምዓዮም ጎይታ እዞም ንልምነካ ወናይ ንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ሃበና ካብ ምጥላል ፀላ ክንሕሎ ዘይቋርፅ ጸሎት ሃበና ጎይታ ንመበለታ ፀናዕን ወዘላለማዊ ንጉስ ስማዕ ንመበለታ ፀናዕን ዝኽተማ ተቐበል ንዓይሾ ኣለ ብምጥፋት መለስ ኣብ ቤት ማእሰር ዘለውና ድሕነ ጎይታና ኣምላኽና ንብሩኽ መንግስትናትካ እሞ ንኹልና ፅንማፀቕ ኮነና ወለኩልነ ፀወነን እስመለ እግዚኦ አምላከነ መንግሥት ብሩክ አሜን ይበልዎ መላእክተ ሰማይ በጀላነ ቃሉ በስልሳ አካሉ በአማኑኤል ስሙ ማርያም ወላዲት መሐራ አምላኽ ይመሐረና ይቅረ ባህላ አምላኽ ይቅረ ይበለልና ካብ ፍቃድ ወፂና ብፍቃድና ዝኸድና ይኹሉ ይቅረ ባህል እሞ ይቅረ ይበለልና ብዘይክኡ ካልእ ንፈልጥ ብልና ንመጎይታ ጥሪትካ ግበረና ሰላም ካብ ዝሓልና መዓትካ ናብ ምሕረት ቁጣዕኻ ናብ ትዕግስቲ መለሰልና ጎይታ ነቶም ተኣሲሮም ዘለዉ ፍትሓልና ፈሒሎም ዘለዉ ኣክበልና ጨኒቆም ዘለዉ ርህወሎም ሓሚሞም ዘለዉ ፈውሶም ዝዓረፉ ባሮትካ መንግስተ ሰማይ ውርሰልና ነብሲ ባሮትካ መስቀል ብርሃን ንግስት ኣዜብ እግዚአ ሃረያ ወለተ ኪዳን ወለተ ማርያም ሮቤል ኣብ ዕቑባ ኣብርሃም ይስሐቅን ያዕቆብን አንበረልና ነቶም ዝሓዘኑ መጻምዕ መንፈስካ ስለለልና ንሕና ድማ እግዚአብሔር ኣምላኽና ኣብዚኣ ብንስሓ ብቁርባንን ክንመላለስ ናባኻ ክንቀርብ ምስተዋዕልካ ዓድለና ንሃገርና ንህዝብና ንጎራብትና ሰላምካን ረድኤትካን ኣውር ነዛ ዘለና ሃገርን ሰላም ሃባ ኣብ ደገ ቤተ ክርስቲያንካ ብምሕረትን ብእምነትን ክፈተልና ንሕና መንፈስ ክንሰግድ እግዚአብሔር ኣምላኽና ምስተዋዕልካ ዓድለና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ነብር ኣቦና እናበልና ንፅዋዕካ ኣለና ኣብ ሰማያት ነብር ኣቦና ስምካ ይቀደስ
መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ንዝጎደልና በደለን ከም ዝሓርና بدلنا لو ساح دقلنا كفاد حنا بدا فتنا يتدونا منقستين حايدين كبر نزل على ناس كاي مؤمنين ودينا سنگ مريم مناكل جبريل ملا سلام تا سلام لك اللهم احنا خدن قل سقاخون دنقل يخي ادق جابير قيدا سراوي سلام لك اللهم نسخا ونسبرغتي يخي برما تنكم برخي ومن تتقى جابر مزاغي وبسيدي سبال كحدياتنا نحر قلنا فتوى تخيز كل سزمن تانا محد لمن النامين سلوس ቅዱስ መሐረነ ስሉስ ቅዱስ ማከነ ጋዘ ተመላኺ ወድንግል ማርያም ደስ ይበልኬ ደስ ይበልኬ ደስ ይበልኬ አቡዚያን ናፈር ወድኽ ጸሊልና ለምንልና ናብን ወልድን መንፈስ ቅዱስን ክብር ምስጋና እንገባለን ኩሉ ሰዓት ዘላለም ዓለም እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርት ካንጻና ሐዋርያት ካነዝ ንስኻትኩም ሰምዑ ዘለኩም ሰምዑ ብዙሓት ነቢያት ትሪእዎ ዘለኩም ብዙሓት ነቢያት ጻድቃን ዘለዩ ግና ካይራዩን ነዚ ንስኻትኩም ሰምዑ ዘለኩም ሰምዑ ዘለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓንትኩም ሰምዓት ዘለዋ ኣዛንኩም ብፅኣትየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጎይታ ባኻን ደልየ ክንረክብ ኣብ ንጽልየሉን ምለሉን ግዜ ክንዝክሮም ዘክርናን ዝበልና ዘክሮ እግዚአብሔር አምላኽና ብሞት ንዝቐደመና ዓረፎምና ዝሓመሙ ብቕጥፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስኤ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን ህዝበ ከሪና ወሃረየና በቱ ለርስቱ ዝኖር ያዕቆብ ዘአፍቀረ አሕዛብ ወሕዝበ ታሕተ ገሪም ወሃረየነ ሎቱ ለርስቱ ዝኖር ለያዕቆብ ዘአፍቀረ
አኀበ ወሕዝበ ዛይደ ገሪነ አሐረ ትኖ አረ ገሪነ ወሐረየነ ቶቶ ለርስቱ ስኖ ለያዕቆብ እግዚአብሔር አምላክ በኩሉ መንፈሳ በረከት ንኩልና ይባርከና ንቅድሰና ናብ ቅዱስ ቤተ ክርስቲያን ምእታውና ብኩሉ ምንቅጣት መብራህት ምዕራፍ ተመስግንዎ ሕብረት ዘለዎ ይግበረልና ለመን ኩሉ ሰዓት ንዘላለም ዓለም አሜን። ኦ ጎይታ እግዚአብሔር አምላኽና መድሓኒና መፍቀር ሰብን ቅዱሳን ደቀ መዛሙርትኻን አገልገልትኻ ንጻሕና ሃዋርያትካን ዛዕወሰን ዓለም ሰደድካዮም ንስኻኢኻ ናይ መንግስትኻ ወንጌል ክመሩን ክሰብኩና ውሽጢ ህዝብኻ ዘሎ ኩሉ ደውዮም ኩሉ ሕማም ካብኡን ካብ ዓለም ኣቐዲሙ ዝነበረ ሕቦ መስደርካ ምሮን ዝለኣኻዮም ንስኻኢኻ ሕጂኻ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናና ሒልናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1:30:60 ሰናይ ፍረ ኣብ ሂወትና ክፈሪ ባርኸና ናይ ህዝብኻ በሳኻ ተሓድግ ንመንግስቲ ሰማይ እውን ተራረና ክንከውን ኩሉ ዝሓዘ እግዚአብሔር አብ ብሩኽዮ ወልድ ዋሕድ ኢየሱስ ክርስቶስ ወንበሮኽዮ ጰራቅሊጦስ መንፈስ ቅዱስ ወንበሮኽዮ
ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ኃይልኻ ኣብካን ታጀብ እግዚአ ሐረያ ወለተ ኪዳን ወለተ ማርያም ረብኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ህፃናን ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና እምበር ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ማርያም ናይ ቅዱስ ገብርኤል ሰላምታ ሰላም ለክም ለኹምና ኸይድንግል ስጋኹን ድንግል ኢኺ እግዚአብሔር ጽባኦት ወይ ተሰራው ስኺካብ ኣንስ ብርኽቲ ኢኺ ፍቅርሽም ብርኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕ ያትና ስርየልና ነፈቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌል መንግስተ ሰማያት ፍርቆ ዘአውፈና አውፈይኩከ መንግስተ ሰማያት ቀሪባላሞ መኑን ተነስሑ ዝቃል ናይ ጎይታና መድሓኒናን ኢየሱስ ክርስቶስ እዩ ንክብሪ መንግስቱ ክብሪ ምስጋና ንግባሎሞም ኩሉ ሰዓት ንዘለዓለመ ዓለም አሜን። ወንጌል ዮሐንስ ምዕራፍ 4 ከፍቅዲ 1 25 ጎይታ ከዓ ነቶም ፈሪሳውያን እቶም ፈሪሳውያን ኢየሱስ ካብ ናይ ዮሐንስ ዝበዝሑ ደቀ መዛሙርቲ ከም ዝገበረን ዘጥመቐን ምስምዖም ምስ ፈለጠ ግናኸ ደቀ መዛሙርቱ ዳ እምበር ኢየሱስ ባዕሉ ኣየጠመቐን ምድሪ ይሁዳ ሓዲጉ ናብ ገሊላ ተመልሰ ብሰማርያ ብምሕላፉ ከዓ ናይ ግዲ ኾኖ
ኣብ ጥቓታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሰማርያ መፀ። ብኡ ከዓ ዔላ ያዕቆብ ኣሎ። ኢየሱስ ከዓ ብምኻድ መገዲ ደኺሙ ኣብ ጥቓቲ ዔላ ተቐመጠ። እቲ ግዜ ሳድሳይ ሰዓት ኣቢሉ ነበረ። ናብ ሰማርያ ከዓ ሰበይቲ ማይ ክትቀድሕ መፀት። ኢየሱስ ድማ ማይ ኮታ ኣስቲኒ በላ። ደቀ መዛሙርቱ ግና ዝብላዕ ክዕድጉ ናብ ከተማ ከይዶም ነበሩ። ኣይሁድ ምስ ሳምራውያን ኣይተሓባበሩን እዮም እሞ እታ ሳምራዊት ሰበይቲ ንስኻ ኣይሁዳዊ ንስኻ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን በለቶ። ኢየሱስ ድማ ህያብ ኣምላኽን እንተኣስቲኒ ዝብለኪ ዘሎ መን ምዃኑ እንተትፈልጥስ ንስኺ ግዳ መለመንክዮ። ንሱ ከዓ ማይ ህይወት መሃበኪ ነይሩ ኢሉ መለሰላ። እታ ሰበይቲ ድማ ጎይታይ መቕድሒ የብልካን፣ እዚ ዒላ እዚ ከዓ ዓሚቕ እዩ። እቲ ማይ ህይወት ደኣ ካበይ ትረኽቦ? ንስኻ ዶ ካብቲ ነዚ ዒላ እዚ ዝሃበና ንሱን ምስ ደቁን ማሉን ካብኡ ዝሰተይ ኣቦና ያዕቆብ ተዓቢ ኢኻ በለቶ። ኢየሱስ ድማ ካብዚ ማይ እዚ ዝሰቲ ዘበለ ኩሉ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝህብ ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይጸምእን እዩ ኢሉ መለሰላ። እታ ሰበይቲ ከዓ ጎይታይ ከይጸምእ እሞ ቀድሕ ድማ ናብዚ ከይወርድሲ ካብቲ ማይቲ ሃበኒ በለቶ። ኢየሱስ ከዓ ኢዲ ሰብኣይኪ ፀዊዕኺ ናብዚ ዒላ ንዒ በላ። እታ ሰበይቲ መሊሳ ሰብኣይ የብለይን በለቶ። ኢየሱስ ከዓ ሰብኣይ የብለይን ብምባልክስ ቁኑዕ ተዛሪብኪ። 5 ሰብኣይ ነይሮምኺ እዮም፣ እቲ ሕጂ ምሳኺ ዘለውን ኣይሰብኣይክን እዩ። እዝስ ሓቂ ተዛሪብኪ በላ። እታ ሰበይቲ በለቶ ጎይታይ ንስኻ ነብዩ ምዃንካ እርኢ ኣለኹ። ኣቦታትና ኣብዚ ኸረን እዚ ሰገዱ፣ ንስኻትኩም ግና እታ ክስገደላ ዝግባእ ስፍራ ኣብ ኢየሩሳሌም እያ ኢኹም እትብሉ። ኢየሱስ ከዓ ኣቲ ሰበይቲ ኣብዚ ኸረን እዚ ወይስ ኣብ ኢየሩሳሌም ነቦ ዘይሰግዱላ ግዜ ከም እትመጽእ እመነኒ። ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና መድሓን ካብ ኣይሁድ እዩ እሞ ንንፈልጦ ኢና እንሰግድ። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከምዚ ዝበለ ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስን ሓቅን ዝሰግዱላ ሰዓት ክትመጽእ እያ። ንሳ ከዓ ሕጂ እያ። ብወዲ ዝኣምን ናይ ዘለኣለም ህይወት ኣላቶ። ናምን ቃል ቅዱስ ወንጌል ቀዳሚሁ ቃል ውእቱ ቃል እግዚአብሔር ውእቱ ቃል ሥጋ ኮነ አደረ ላዕሌነ ወሪነ ባቲሁ ከመ ስብሐት አሐዱ ዋሕድ አቡሁ ቃለ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋውን ማሰነጻ። እግዚአብሔር ኣምላኽና ብዘይትምርመር ሰብ ምፍቃርካ ንሓደ ወድኻ ዝጠፍአ ነበጊዕ ናባኻ ክመልስ ናብ ዓለም ዝለኣካዮ መምህርና ናብዚ መፍረዪ ቁርባን ኣብ እንቐርበሉ ግዜ ብሓጢያን ድሕሪት ከይንምለስ ናባኻ ንልምና ኣሎና። ኦ ጎይታ
محرت كان بر بصدقنا نمكح يكوننا نزا بهرنا زفتخيا ومفكر سب دقمنا خبر رايخان لمن ندلنا لنا نعنا مدحان زغبر كايو زمستر زين سكون دمنا ناقلقل تخان نقول له زبخان مفرار خي كوننا نمدحنا نمدمسس بدلنا من زهلال النسر حنا يوم استسرين تدالو يخونوا ولد منفس قدوس نقدسم كبر المسكانان يخون لهم كل ساعة نزل عالم عالم آمين لكل መንፈስ እጅኻ ኩሉ ንዝሓስካ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ካብ ረዳይኻን ልምንደልና ኣለና ወጎይታ ካብ ወሰን ክሳብ ወሰን ዓለም ዘለና ሕወረት ግብያ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ሰላም ቤተ ክርስቲያን ጉባኤ በሃበ Leo ኤርትራ ወዲህ በለሳ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት ተሳለነ ሰላም ለኩልክሙ
ሕጂኻ ኩሉ ነዝሓዘ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ንለምኖ ኣለና መፍቀር ሰብ ካብ ርህራይኻ ንልምንደልና ኣለና ኦ ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ባርክከ በሰላም ምንቴ ቅድስት ቤተ ክርስቲያንካ ምንተ ኣብዛ ውሽጣ ዘለዉ ማሕበርን ጸልዩ እዞም ብዘይ ምቁራፅን ብዘይ ምክልኻልን ቅድስትን እትን ፍቃድካ ክገብሩ ናትካ ክኾኑ ፀጋኻ ዓድሎም ቤት በረኸትን ቤት ንጽህናን ድማ ግበሮም ንኣናን ኣገልገልትካ ብድሕሪና ንዝመፅእ ሰናይ መዋዕል ሃብ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ህዝብኻ ግና ፍቃድካ ብዝገብሩ ብበረኸት እልፍን ኣእላፋትን ብሩኻት ይኾኑ እልፊት ኣእላፋት ብሩኻት ይኾኑ ብሓደ ወድኻ مسون منفس قدسን ክብረን ስልጣኑ ዘለካ ዓለም ዘላለም ዓለም አሜን። በል ኩልነ በጥበበ እግዚአብሔር ሃይማኖት አሜን። ባህዶ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ዘያስተሪ ወዘያስተሪ ናይ ሃይማኖት ኩሉ ተሓዘ ናይ ምድሪ ሓደ አምላክ እግዚአብሔር አብ ንአምን ሓደ ጎይታ በኢየሱስ ክርስቶስ ዓለም ከይተፈጥረ ምስሉ ተዋህዶና አብርሃም ተረኸ ብርሃን ካብ ሐቀኛ አምላክ ተረኸበ አምላክ ተወልደ እምበር ፍጡር መለኮቱ ምስ አማዕረ ዝኾነ ፈጥረ ብጀክ አጉና ብዝምድር ካብ ሰማይ ፈጥረ ዳና ምንት ምንት ምድሓና ካብ ሰማይ ዝወረደ ብመንፈስ ቅዱስ ኣብ ቅድስት ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ዘቤን ጴንጥናው ጲላጦስ ምንታና ተሰቅለ ሓመመ መከራ መስቀል ተቀበለ ሞተ ተቀብረ ቅዱሳት መጽሐፍት ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈሊጡ ተንሥአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓዱሽ ንህያዋንን ሙታንን ክፈርድ ብክብሪ ክመጽእ ንመንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ይሰግደሉን ነመስግኖም ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ወነአምን በሃቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን በሃቲ ጥምቀት ተስርየተ ኃጢአት ወንሴፎ ትንሣኤ ሙታን በሕይወተ ዘይመጽእ ከዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ገና ይቕረብ ንሰይጣን ንሰራዊቱ ምተላብሮ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋዊ ርስሓት ከም ተጻኽኹ ከምኡ ድማ ካብ ናይ ኩልኩም ሓጢኣት ንትየደፊርኩም ኣብ ናይ ክርስቶስ ስጋን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ ነዚ ናይ ጋንቃ ዝተሓቐረ ዝሰሓቐ ወይ ከዓ ዝተዛረበ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ
ويتانا أملخنا مرحنا يسوع كريستوس كم زغطعون أبلعليو خمزش كعللني ردا أبكن برخة مرقم أبكن حرقة حديات أبكجاب هير قان مسات تقبليو ጎይታዬን አምላኬን ገባር ስርዓትን ወሃብ ሰላምን ፍቅርን ክፉሕ ሕሊናን ቂምን ቅንኣትን ስጋ ውህትወትን ኣርሐቐለይ ፍቅርን ሰላምን ዘለዎ ዘመን ሰናይ ናብሮም ዘስመሩኻ ቅዱሳን ኣገልገልትኻ ክፅንበሩን ክፈለኒ ካብ ሰማይ ዝወረድካ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ዘላለም ዘላኮ ለሰብን በለሙስና ዘላለም ዓብይ እግዚአብሔር ንሰብ ዘይጥፋት ፈጠርካ የቀደም ብቕና ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መልኣኸያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበልባ ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረት ካብ መላእ ካብ ኩሉ ርክሰትን ዕብድና ንንፃህና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካር ከውና ንፃህና ንኩልና መንፈሳዊ ምሳዓምና ንድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ጽንት በበይናቲክሙ በአምሃ ቅድሳት አምላክነ ርእስነ ድልዋነ ከመኔታማ በበይናቲነ ቅድሳት ይቅረበሉልና ይቅረቀረና ተባልኩም ምስገራ ብትኹም ሰላምታ ተለዋወጡ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕ ንዘላለም ዓለም ኣሜን ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስለ ሊቃነ ጳጳሳትና አባ አንጦንዮስ ምስኩልና ናምሳ ጳጳስና አባ መቃርዮስ
مسكولنا حزب كريستيان يكون هاجرنا يرسلهم بردية زلالة محلولنا مثل نفساتا قبرتي وايماتيو كبر مسكال برهان مسكال تسفى ميكال هايلة مريم ولا تيوت نقستا جيب اكزي هاريا ولا تجدان مريم روبير مثل كلهم سمعت العالم عالم امين እግዚአብሔር ምስለ ኩልክሙ መንፈስከ አኮተ ወለአምላክነ ርቱዕ ባትና ድማ ንግስት አዜብ ዛሪያ ወለ አታቴር يمكن ما عالم واسكال عالم هالو እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድሚ ዓለምን ክሳዕን ዘለዓለምን ምሰለትነት ሎ እግዚአብሔር መንግስት ሎ እግዚአብሔር መለኮት ሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግስት ሎ ከሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቀሉ እግዚአብሔር ኣብ መንግስት ሎም ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግስት ሎ ቅድሚ ዝንቀሳቐስ እንስሳን ቅድሚ ዝነብሩ ኣዕዋፍን ንማራዊት ባሕርን እግዚአብሔር ኣብ መንግስት ሎ ንኣዳም በራይን በምሳሎም ከይፈጠሮን ትእዛዞም ከየፍረሰን እግዚአብሔር ኣብ መንግስት ሎም ናብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘላለም ዓለም ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም እንተ ብፁዕ ወቅዱስ አሳት አባ ዘያኩዙ ከበቶሙ በሰለቶ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ ወልድ ክርስቲያን ዝኾን ህዝብኻ
برخ السماويان المدراويان مبارك يا منفس قدس وانا لاغنى كان ابدك ذات محرتن ሃይማኖትን ከም ዝረሓው ኣግበረልና ሰላሲ ኸውን ጣዕሚ ወዲ ኣሳስ ما تفጽم ጎይታ ኢየሱስ ክርስቶስ ተሓመመ ዝብሃብ ፀሐየም መፈውስ መገሻን ዝኸዱ ቦታትና ነዲታትና ናሕዋትና ኩንማ ገድ ምርሓየም ብሰላም ምጥዕናን እናቦቶም ለሶም ባሳት ሰማይን ዝናማትን ባረኽ ከም መጠን ፀጋኻ ናይዚ ዓመት ዝያፍረ ምድሩን ባረኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽንዓት ሓያላት ዝኾኑ ምለስ كل ساعة قدس بيت كريستيان كان زوكو لقاونت بيت كريستيان سلام هاب وأملاكنا نفسه كبب سما ما كن محيالا زغون سلام هاب زخلهم ونا حيمانت كوينهم زمتون زعرفوا نفسات أبطاتنا نديتاتنا نحوتنا نحتنا أعرف أكم نفسات أكبرتك أيماتك قبر مسكال برهان مسكال تسفى ميكائيل هاي مريم ولت هيوات نقصاز يبك زياهريا ولت جيران ولت مريم روبيل نفس كلهم سماعات إرترا عرف كريستوس أملاكنا أبي يرساليم سماوي واقوهم قفلهم بعتام بقربان بويني بمرم بمراتي بمقارجة بمصحف من بابات بأخو حبية مقدس نزحالي بارخ وكريستوس أملاخنا محرتنا بركابا بزمسانات أكوم زلو كل مرار علم أبقد مفرين مدن قصن من بركام صوات نزغرب لك كلهم تقبل لهم تجأن غسب الناس كل حقوس مع ست تاسرون سدتنا مركون نزلون مر مجزات تتحزن أملاخنا بمحرت كادو حنا أمرنا يسوع كريستوس أباخا بنصلي لجزية كن ذكرهم نزعززنا كلهم أب سمايات من قصة ذكرهم عين حتياتنا بارخهم ذكرن أقويت هذا عاد هندس خام بارخ أقويت عاد هندس خام بارخ أقويت هذا عاد هندس خام بارخ تنزل على محل ومن عبي يوم وذالهم ذلك نباباسات Apasat epis koposat gazawist wadiakonat wakulomu hizbe Christian سما يسمع مدرون تنتبه المسارات حمزون يدنقصون التنبرون فقال أبو ورر مريم تانقل ابن تنقلنا እግዚአብሔር ተወልደ መብራቅ ተመልከቱ أبدا بانسسات نبرقت برخت نقصنه تقبل كواتوات عدي مقبنا دليخم حصانات بخيب بهاق بقهار تملالسه كم سب ترأي ببنوش تعبي بثلاث عامات بيردانوس تتمكم كم سب كوينو خطو ما برخ حدره بديابلوس تفتنه بحيل ملكوت نقزات سلمان سعره قدوس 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 እግዚአብሔር ሰባኦት እግዚአብሔር በሰለስትነቱ ቅዱስ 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 እንትነሱም ከም ገዞ ትሕትኑ አራየ ዘከረነ تذكرنا يوم وسط منجسك كما تذكر قول بابوي يماني تعالوك بتنسب زفترين عدام كبرت حاجات من تناطخ وطادون مكرا مسكل زرقحين
በሳንዑ ዝሓዙላ ለይቲ በታ ለይትቲያ ነውሪ ብዘይብለን ቅዱሳትን ብጣትን ኣዳው ሕብስ ሒዙ ኣልሃለ من سمعنا بخانا ببو تمت أمسكن باريخ قرسمهم نتم قدسان لك مزامرت نطهان هوارياتون هابو مزحب استزي نحد قد حاتيات من تغاتكم زقر السقايو انكو بالعيد هابون امين ማይን ወይንን ሓዊሱኻ ኣመስገነ ባረኸሞ ነተምናቶ ቅዱሳን ደቀ መዛሙርቱ ንፅሓን ሃዋርያቱን እዚ ፅዋ እዚ ንበጃ ብዙሓት መንታኻትኩም ዝፈስስ ደመዩ ኢልሃቦም አሜን አይሁድ ሓዝዎ ነቲ ሰራዊት መላእኽቲ መምህራን ብብርዓድ ዝቐምሉ ንዑ ኣብ መጋባእያ ኣቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኑ ብኺናት ወግዎ ነቲ ንእስራኤል ሰብዓይን ኣብ ሓደ ምንማይ አንቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሞታት ከተንሰኦም ሞተ አሜን እርገተከ ወዳጊነ ምጽአትከ ንሴባከ ወነተአምነከ ስእለከ ወናሰበኩ ካብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ብሓድሽ መቓብር ቀበርዎ ኣብ ሳልሳይ መዓልቲ ካብ ሞታት ተፈሊጠን ሰየን ኣብቲ ደቀ መዛሙርቲ ተኣኪቦምሉ ዘለዋ ኣተወም ኣብ ጥርሃ ጽዮን ተራእዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበይሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃልሃል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ እውን ምስኡ ኢልካ ከም ዝተዛረብካ
አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በገመሃሎ ህልወ ወይሄሎ ለትውልደ ትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምፅሓን ክኾኖም ሓደ ጌርካ ሃቦም አበነ ይበር በዘዚአከ መንፈስ ቅዱስ አቤን ይበር በዘዚአከ ወፈወሰነ ወፈውሰነ በዘንተ በርሰፈራ በዝንቱ ጵርስፎራ ከመ በከነ ህያወ ከመ በከነ ህያወ ዘለቆሎ ዓለም ዘለኩሎ ዓለም ወለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ይመጽእ ወብሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን ለይኩን ብሩከ ለይኩን ብሩከ በኑ ሥጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ መንፈስ
በጊዕ ምጻእ ብኡ ክንሕጐስ ብዒንትና ንርአዮ ብዒንትና ቤዳውና እውን ንጥባሓዮም ትጉም እዚ ሕብስቲ እዚ ሓደ ይኹን ደሙ ናብዚ ጽዋ እዚ ምላ ይፍሰስ ከባና ንሓደ እኳ ነዚ ሕብስቲ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋ ዝቕበል ከሎ ከባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘላለም ዓለም ዘመስለ ትስብእቱ ሓደ ለዓለመ አቡነ ዘበሰማያት በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየ ከመ ንሕነኒ ንድግ ዘአበስ ለነ ኢታብአ በከመ ምሕረትከ አምላክነ ወአፉከ አበሳነ አምላክነ ወአፉከ አበሳነ በከመ ምሕረትከ አምላክነ አበሳነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ወንብጻ ቅድመ ገጹ ለመድኃኔ ዓለም በአሚነ ያው ክርስቶስ መኳንንተ ተትቀውሙ ስግዱ በፍርሃት
እግዚአብሔር አብ ታናን ከጋባ አንናን አኸውዒ አብረሳው ዚያ ካንጻ አትከቱ አክበከ አይተፈ አሁን አልወም ማጸንም ኃጢአተኛ አንዝሆን አይነታት ባሪያ ገብታኒ ኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑና ጻ ዝወፅን ይኹን ኦ መሐሪ በዓል ብዙ ምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ኃጢአት ተረቕ ናይ ሰብኡትና ንስምባረትካ ንስዖም ተቐበል ናይ ዘለኣለም ሕይወት ብርሃንካ እውን ኣብርሃሎም ኦ ጎይታ ኩሉ ኃጢአቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚአብሔር ኣምላኽና መዓትካ ኦ እግዚአብሔር ኣምላኽና በዓል ብዙ ምሕረት መዓትካ ዝረሓቕ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገመን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቅረ በለልና እግዚአብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና ንኩሉ ህዝብኻ ምፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊ ኢኻ ምፍትሓና ኦ ጎይታ ንርእሰ ሊቃና ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ ማቃርዮስ ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ኩሎም መራሕትን ሰበ ስልጣንን ብፅድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቀይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብኾነ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሳት ኣግብርቲ ቋይማት ገብረ መስቀል ብርሃነ መስቀል ተስፋ ሚካኤል ኃይለ ማርያም ወለተ ህይወት ንግስተ አዜብ እግዚአብሔር ወለተ ኪዳን ወለተ ማርያም ረብየል ነብስ ኩሎም ሰማዕታት ኤርትራን ኩሎም አብርሃምን ይስሐቅን ያዕቆብን አንብርን ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓልን ምውጋዝና ድሕነና ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሓቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንብፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈይ ወፅሓፈልና ጎይታና ኢየሱስ ክርስቶስ ምስ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ግእዝና ብዝሊ እዝልና ብግዝብ ዝተለወጠ ቀለም ብዝጎደለ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ግዜ ብዝሓለፈ ብዓይኒ ምሕረትካ ነፅረኒ ነፅር እሳት ለቅዱሳን ቅዱሳን ወልድ ቅዱስ አሐዱ እግዚአብሔር ምስለ ኩልክሙ Oh
ማረነ ክርስቶስ ማረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ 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 መሃረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚአብሔር አምላኽና ምስሓነ ዘለዎ ህዝብኻ ተመልከት ከመጠን ዕቤትዋት ያቕረረሎም ከም በፅሕ ምሕረትካን በደለንም ሰሎም ካብ ኩሉ ከይከኣሰወሮምን ሓልዎምን ዝቐደማ በሰላም ሰላም የቕረልካ ነብሰን በጃ ከሎም ኣብ ቅዱስ ቤተ ክርስቲያንካ ፀምሮም ብሓደ ወድኻ ብጎይታ መድሓኒናን ኢየሱስ ክርስቶስ ብሞገሱ ምሕረትን ምስኡን ምስ መንፈስ ቅዱስን ምስጋና ፅንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን ለጸሎት እግዚኦ ተሳለኒ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ኣማኑኤል ኣምላኽና ስግኡን ደሙን እዩ ኣሜን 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 እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅዱስ ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይን ምልውዋጥን ብዘመን ቤተናዊ ጲላጦስ ሰናይ ምስክረት ብሰማዒት ዝኾነ ምእንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮት ካብ ትስብእቱ ቆጣሕን ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ስለ ዝኾነ ምሕረት ካበኒ ናት ሓጢኣት ቀትልኒ ካብ ህይወተይ ከባኽፈሊ ንዓይኒ ምስሓት ካብ ዘይፀግብ ቋር ደፋር ሰይጣን ኣድሕነኒ ወጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስነተይን ስጋይናን ቅጸለ ሰላም ለኪ ዘንስ ከነብለች ማርያም መነና ተወቃቸ ማርቤና ወይ ተማህፀነች ታና እመጭ ወያጨ ማቦይ ማይበር ወለጌትነ ማርያም ድንግል ወላዲተ አምላክ አብዮ ነፍሴ ለእግዚአብሔር ወታሰይ ነፍሴ በአምላቸው መድኃኒየ እስመ ርእየ ሕማማ ለአመቱ ናሁ ሚእዜሰ ያሰበጽኡኒ ኩሉ ትውልድ እስመ ገብረ ሊተ ኃይለ አብያተ ወቅዱስ ስሙ ኩሉኒ እለ ይፈርህዎ ገብረ ኃይለ በመዝራይቱ ስሮሙ ለእለ አብዩ ህሊና ልቦሙ ንስቶሙ
يوم لتوتان يبوم بركة لربا لفسحيل يوم أبوين لا سلام سلام لملكهنا ويا جمر سلام تلو زلل ولا مريم ما سنان سبل ما كان بطن وتاكر بملك بدا مريم لا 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 ما دي بسلام مسكر يا ملا قبل تزافي جنبلو ذاكر تايتا تلو هابي جميل الناس قاوة نفسه وماريام صلاة وبجزيانته وتنازل ليدا قيام بلا سبسا وروكا بين زاقرب كل شيء نسيتك علي بابي بركة عبوج محظو كربي لنا دايبيس تزركبو من دابي كفتت إسعياس يبيه يورد منفس قدوس بلاي له بسو وينو سبب الكانسة كمنفس قدوس بلاي لذاتي قدست بيت كريستيان يولد أمو بكسبت أولاد كريستوس يكونوا بحيلة طببو እጹብ ومنكر شنو سلام لكم ጻድቃን ወሰማዕት ለዓረብ መጻትለት ወለዓለም አንትሙ በብዙ ትብስ ሰአሉ ቅድመ ፈጣሪ በኩሉ ሰዓት ንበለ ንስሓት ያነ ይንሳአነ ሰላም ለክም ጻድቃነ ዛትለት ገለክሙ ወደባር በአስማትክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በማኅፀነ ክርስቶስ ሥጋሁ ወደሙ ኩነኔ ካባል ሀገር ወትርከከነ ለወልደ ሀገር አይተ እገሪሃ እቀብ ህዝባ ወሰራዊታ ለሀገሪትነ እግዚኦ በእንተ ማርያም መሐረነ ክርስቶስ አሌለ ማርያም ምሕረተ ሳይሎ ይክልለነ ኃጢአት አብተተ አድርግ አነ ቆጢዕካየ አክፉ ስራሕሰሪ አርአያካን በአምሳልካን ዝፈጠርካዮ ስጋይን ነፍሲ
ساس كاب مفراس أرسي حي أخونا نعيب مطار كان من حنيس كان وحي ويس كان أبسال سيد مالت متخان أقوي كاتن رخص أنا معصب أخان دم قنات ولاديت كابناي قد مريم لمانن بناي يوحنس مطمق لمانن بصلوت كلهم قدسان ملائكتن بكلهم لسناي تغادلتي صادقانن سمايتاتن صادقانن كسعزل عالم امين. بسم الله والولد ومنفس قدوس هذا أملاك ሃይማኖት አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 58 ክፍሊ 13 ቁፅሪ 1 ኣስዒቡ ከዓ እዚ ቅዱስ ኤጲፋንዮስ ኣብቲ መልህቅ ዝበሃል መፅሓፉ ብዛዕባ ትንሣኤ ከም ዝበለ ውሑዳት ሰባት ሕሱራትን ዳንደታትን ኣብ ግብፂ ከም ዝተንስኡ ሰሚዕና ኣሎና ኣብ ሃንቶስ ኣብ ካልኦት ገዳማት ዝነብሩ ከዓ ከም ክሕደት ያርቃዮም ዝኣምኑ በለ ስጋ ከም ዝትንስእ ግናኸ እዚ ስጋ እዚ ኣይኮነን ካልእ ኣብኡ ወፅኡ እዩ በሉ እዚኣቶም ገና ከም ዝፍሉያት እዮም ከመይሲ ነቲ እግዚኣብሔር ዝተዛረበ ሓቂ ናብ ከንቱ ኣቕኒኖም ነቲ ጽኑዕ ተስፋና እውን ለዊጦም ኣለዉ ምእንትዚ ብዛዕባ እዞም ብዓመፆም ንሓዋሩ ትንሣኤ ዝኽሕዱ ዘይኣመንቲ እዚኣቶም ብዛዕባ ግብሮምን ብዛዕባ ዝነገርዝን ንዛረብ ንግደድ ኢና ከመይ በቲ ኣባታቶም ሓዲራ ዘላ ትፍጸም ብዝሒ ሓጢኣት ድሓር ብዝስዕቦም ፍዳ ምኽንያት ትንሣኤ ይጸሉ ኣለዉ ንእግዚኣብሔር ኮነ ንትእዛዛቱ ኣይፈልጥዎን እዮም እዞም ሰባት እዚኣቶም ግና ብዘይፍታዎም ክትንስኡ ይትንስኡ እዮም እንሆ ኩሉ ፍጥረት ብገሃድ ይሕፍሮም ኣሎ ምሳሌ ትንሣኤ ድማ ብርግጽ ፍጥረታት የረድኡና እዮም ፀሓይ ክዓርብ ከሎ ብኡ ኣምሳል ከም ሞታት ንኸውን ለይቲ ተፈጺሙ ብርሃን ክወፅእ ከሎ ድማ ካብ ድቃስና ንነቅሕ ዳግም እቲ ኣብ ግራት ዝዝራእ ዘርኢ ድማ ኣምሳል ትንሣኤ ይምህረና እዩ መግኑኡን ምዕጻዱን ኣምሳል ከምቲ ብሞት ምሕላፍና ናብ ምድሪ ይቕበር ኣብ ምድሪ ምስ ተቐብረ ከዓ ከም ብሓድሽ ይበቁል ሰብ ድማ ምስ ተቐብረ ዳግም ይትንስእ እዩ ኣንበጣ ምስ ሞተ ካብቲ ኣካሉ ዝወደቐሉ እንቋቑሖ ተወሊዱ ካብ ምድሪ ይትንስእ እዩ ፍረታት ድማ ቅድም ይዝርኡ ኣብ ምድሪ ይሞቱ ድሕሪ ዘመን ከዓ ምድሪ ነቲ ኣብኣ ዝተቐብረ ተውፅኦ እንደዘይ ሞይቶም ግና ህይወት የልቦን እንሆም በኣር ልዑል እግዚኣብሔር ትምህርቲ ትንሣኤ ካብ ጽፍርና ካብ ኣኽሊል ርእስናን ድማ ኣረጋጊጹልና ኣሎ እዚ ከዓ እቲ ጽጌጽ ርእስና እናሓስቦ ፀጉርና ምስክር ትንሣኤ ይኾነና እዩ ንፀጉርና ይላጽይዎ ወይ ይመቕዝዎ ነጽፋርና ድማ ይቆርጽዎ ከም ብሓድሽ ይበቁል እዚ ትንሣኤ እዚ ተስፋ ትንሣኤ ዘመልክተና እዩ ቁፅሪ ዘይብሎም ናይ ትንሣኤ ኣምሳላት ክኾኑ ንዘይኣመንቲ እውን ዘእምኑ ኣለዉ ንኣብነት ቀፃ ዝበሃል ዑፍ ኣክሳስ ዓረዛዝነ ዝስመ እንስሳ ኣዝዮም የረድኡና እዮም ቀፃ ምስ ሞተ 40 መዓልቲ ኣክሳስ ድማ 6 ወርሒ ምስ ገበረ ብድሕሪ እተን ግዜያት ዳግም ይትንስኡ እዮም ሽሕ እግሩን ሓዊ ለይቶን ምስ ሞቱ ኣብ ምድርን ኣብ ድኹዕን ይቕበሩ ሕያዋን ኮይኖም ድማ ዳግም ይትንስኡ እዮም ስለምንታይ ብዛዕባ ስሙ ፊኒክስ ዝተባህለ ዑፍ ክዛረብ ንሱ 500 ዓመት ብህይወት ምስ ዝነብር ስሙ ኣብ ኣመንቲ ኮነ ዘይኣመንቲ ግኑን እዩ ዕለተ ሞቱ ከም ዝበፅሐ ምስ ፈለጠ ብዙሕ ጭቃ የዳሉ ናብታ ዓዲ ፀሓይ ዝኾነ ግብፂ ይበፅሕ ነቲ ብቋንቋ ግብፃውያን ዕብራውያን ዓብዱ ዝስመ ጭቃ ከዓ ምስኡ ይማልኦ ኣብቲ ጭቃ ደው ኢሉ ኣፍ ልቡ ብኽናፉ ይሃርፍ ኣፍ ልቡ ብኽናፉ ምስ ሃረመ ኣብ ሰብነቱ ሓዊ ይወፅእ ንኩሉ ኣካላቱ ኣዕፅምትን ከዓ የንድዶ ብትእዛዛት እቲ ልዑልን ምስጉንን ዝኾነ እግዚኣብሔር
كا دمنا زنام يزنم نتخب أكلات عف زوز حوي خا يطفو أبع سمنتو قرب يترف فحنت معلت دما يتنسى قامو دما حسخا زي يفترس نزا حسخا زخا أخناف يبقل شعور نشتعو في خون أما بل سالساي معلتي يعبي يبرتع نتم أكتبوتا زسرحون يرأى نتبوتا مرميرو زفلت دما ونعيو بدحر الزناب تزوج الوطاي خير ما تمليسو ينبر زعباء تزي سقازي تريفها خالق سقايو زبل نحنا ففلت ندلي هيوتو خسحت نزدلي دقيمنا نزارب تنساء سقا نكحد أيقبأنا كمي كل خبر كل طباب كل سنيات تسفى زلو إيو كم تزتبه له بزفرس سقانا أبتول دنت نزنا قرز زس عبلنا نحنا قنا بزعباتها أبتنساء متان نرخبا عسبي نبصوتنا محرت مقبار نفتو نمرمر نقادل كأ فقر اكزابير زبهال كابسب زوز سدت مكرا مأسرتي تعقيس كام انتسم اكزابير مسكر مخان ايو قنونا هايمانوت دما ازيو تنساء سقانا نأمن نمبر عين خحاد كمي اتأمد رزتزر مسو يزدنس مصحف دما أموناتن صدقاتن زخونو بوهم تسفاتن سايكن فلت زتصانا نعنان أبسحتت اتوم نايكون توداسي زفوتو سبات نخين ودغن كلت مسخاخر يبونا اللو برختن رديتن ناي قدس إبيفانيسن كلهم قدسانا وطاتنان مسكولاتنا يخون أمين صليو بنتي أنا وبنت كلهم كريستيانا اللي بيلو كبروا تذكروا بسلام وبفكر إيسوس كريستوس سبوه
እስመ ኃያል አንተ እኩት ወዘቦህ ወለከ ስብሐት ለዓለመ ዓለም እኩት ወዘቦህ ወለከ ስብሐት ለዓለመ እስመ ኃያል አንተ እኩት ወዘቦህ ወለከ ስብሐት ለዓለመ እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወዘቦህ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወዘቦህ ወለከ ስብሐት ለዓለመ ዓለም ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ
ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይል ሰብሕዎ በክሂለቱ ሰብሕዎ በከመ ብዝሃ እደዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍሲ ሰብሕዎ በአውታር ወበእንፂራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቢ ሁሉ ነፍስ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ወንትማፀን ዘንሴብሖ እግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ስምካ እውን ባረኻ ኣለኹ ሎም ኩሉ ዝዓድራለ ዘበሰማያት ይትባረክ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ ምስጋና ቅረብኒ ዘላለም ዓለም
ንሳተፍ ምስጢረ ክብርተ አበይ ምስጋና እግዚአብሔር ይዛረብ ሥጋ ስለበሰ ሁሉ ድማ ንቅዱስም የመስግን ለምን ዘላለም ዓለም ሆነ በሰማያት ከም በሓድሽ ኩሉ ንዝሓዘ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ ንለምነለና ልማናና ይንዓቐና ይተቆጣዓናን ምሕረቱን ካባና ይርሓቐን እሞ መማሃር ውእቱ እግዚአብሔር አምላክነ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ናን ዝበደሉና በደሎም ከም ዝሓደግናሎም በደልና ኣብዛና ሕደገልና ካብ እኳ ድሕነና በራ ፈተና ይእተወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልአክ ሰላም ለክለኹ ሕልናኺ ድንግል ኢኺ ብስጋኽን ድንግል ኢኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ተማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ደስ በልኪ ሓጢአትና ሓድገና ፍትወልኺ ኢየሱስ ክርስቶስ እንታና ምሕረት ለምንልና ኣሜን። እዎ ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ ንጉስ ኢኻ እዎ ጎይታ ንኩሉ ዝሓዝካ ኢኻ እዎ ጎይታ ንኩሉ መላኽ ኢኻ እዎ ጎይታ ናይ ኩሉ መድሃኒ ኢኻ እዎ ጎይታ ናይ ኩሉ ፈራዲ ኢኻ እዎ ጎይታ ናይ ኩሉ መሕወይ ኢኻ እዎ ጎይታ ንኩሉ ሰሳይ መጋቢ ኢኻ እዎ ጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅብኻ ምስ ደምና ከም ዝሓወስካ ከምኡውን ንዓኻ ምፍራህ ኣብ ልብና ሰናይ ኣምልኾትካ ናብ ሕልና ናሕድር ንሕናስ ስጋውያን ኢና ብሕጊ ስጋውን ንሓስብ ግብሪ ስጋውን ኢና ንገብር መንገዲ ስጋውን ኢና ንነብር ንስኻ ዳ መንፈሳዊ ግብሪ መሃረና መንፈሳዊ ሕጊውና ለብመና ንስኻ ንዓና ናሓ መንገዲ መንፈስ ምርሓና ንዓና ንሓጣን እንተ ዳ ምሕርካና ሽዑኻ መሓረ ትበሃል ንጻድቃን ዝኸም ምግባሮም እዮም ትፈድዮም ዝቀደመ ኣበሳና ይትዘክር ኦ ጎይታ ምሕረትካ ቀልጢፊ ምፃእና ናባኻ ንጠርዕ ናባኻ ንእዊ ናባኻ ንምህለል ናባኻ ንዘላለም ዓለም ኣብየከ ንጸርህ ኣብየከ ናወዩ ኣብየከ ንትማሃለል ለዓለመ ዓለም ኣሜን። ጎይታ ናባኻ ናብ ትሰማዕ ኣምላኽ ናባኻ ንጥርዕ ናባኻ ንምህለል ናባኻ ንእውለና ጸሎትና ኣብ ቅድሚኻ በበፅሕ ሞ ጎይታ ምሕረትካ ከተወርደልና ንልምነካ ኣለና እግዚአብሔር ኣምላኽና ዝበላዕናዮ ስጋኻን ደምካን ከም ቃልካ ምሳኻ ዘንብር ግበረልና እቶም ዘይቀረብና ድማ ብዘይኩ ህይወት ከም ዘየለ ፈሊጥና ናባኻ ክንቀርብ መንፈሳዊ ትብዓት ዓድለና እግዚአብሔር ኣምላኽና ነቶም ኩሎም ፋሒሎም ዘለዉ ኣክበልና ተኣሲሮም ዘለዉ ፍትሓን ሓዚኖም ዘለዉ ኣፀናንዓልና ዓሪፎም ዘለዉ መንግስትኻ ውርሶም ኦ ጎይታ ክርስቲያንና ብእምነትን ብመንፈስን ክትከፍተልና ንሕና ድማ መንፈስ ክንሰግድ እግዚአብሔር ኣምላኽና ብምሕረትካ ኣብ ደገ ቤተ ክርስቲያንካ ክትከፍተልና ንልምነካ ኣለና ብዘይካ ካልእ እንፈልጦ ብልና ንሞ ጥሪትካ ግበረና ካብ ፈቃድካ ወፂና ብፍቃድና ዝኸድናዮ ኩሉ ይቕረተኻ ሃበና ንሃገርና ንህዝብና ሰላምካን ረድኤትካ ናውርድ እዛ ዘለና ሃገር እውን ሰላምካ ሃባ ዓለም ብእምነታ ኢድካ ንምሕረት ዘርግሓላ ነብሳታ ግብርቲከ ዋይማቲከ መስከነ ኃይለ ማርያም ወለተ ሕይወት ንግሥተ አዜብ እግዚአ ሐረያ ወለተ ኪዳን ወለተ ማርያም ሮቤል ነብሳም ገነት መንግሥተ ሰማይ ዓርፈልና ንበላው ነዘበ ሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎማ ሃበና ንሕና ንትበደሉና በደሎም ከም ዝሓደግናሎም በደልና ብሳና ሕደገልና ካብ ኩሉ ቅባልሕና በላ ፈተና ይዘትወና መንግሥትን ሓይልን ክብርን ዘላለና ዘጋይማ ኣሜን። ወአዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላም ለክለኹ ናኸ ድንግል ኢኺ ብስጋኽን ድንግል ኢኺ قد እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረት የበረ ማህፀን ስበልኪ ማሰሪያ ታና ምሕረት ለምንል
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም ሓዲርኩም ርኅሩሕ ፈጣሪና ሳብዚ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቐደሱ ቅዱስ ኣምልኾ ንጸሎት ንውዳሴ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ኩልኹም በዚ ቅዱስ ዕለት እዚ ኣብ ዙርያ መቕደሱ መፂኹም ቅዱስ ኣምልኾ ትሳተፉ እናደለኹም በቲ ዘሎ ሕማም ምኽንያት ክትመፁ ዘይከኣልኩም ክትመፃ ዘይከኣልክን ዝኾነ ኣብ ዘለኹም ከለኹም ነቲ ቅዱስ ቤተ ክርስቲያን እትህቦ ቅዱስ ኣገልግሎት ብጥብዓት ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ናዛዚ ህዙናን ፈጣሪና ደበሳ ቅዱሳን ይደብስኩም። ንዓና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ሰብ ካብ ኣፍ እግዚኣብሔር ብዝወፅእ ቃል እምበር ሰብ ብንጌራ ጥራይ ኣይነብርን እዩ። ምእንቲ እዚ ሎሚ ቅዱስ ቤተ ክርስቲያን ተሪዓቶ ኣቦታትና ኣብ ቅዳሴ ዘንበብዎ ንህይወት ንበረኸት ንልቦና ክኾነና ወንጌል ዮሃንስ ምዕራፍ 4 ካብ 1 ክሳብ 25 እዩ። ቁጥሪ 23 24 ከንብቦ እየ። ኣምላኽ መንፈስ እዩ፣ ከም ዝሰግድሉ ድማ ብሓቅን ብመንፈስን ክሰግድሉ ይግብኦም። ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመፅያ ንሳ ከዓ ሕጂ እያ። እግዚኣብሔር መንፈስ እዩ፣ እቶም ዝሰግድሉ ከዓ ብሓቅን ብመንፈስን ሰግድሉ ግብኦም። እግዚኣብሔር ዘስተውዕሎ እምሮ ይሃበና። ዘለናዮ ሰሙን ቀበላ እዩ ዝበሃል። ሰሙነ ቀበላ ነቲ ጽባሕ ሰኒ ንጅምሮ ኦም ናይ ጎይታናን መድሓኒናን ኢየሱስ ክርስቶስ ብርድኢትን ብምስትውዓልን ንበረኸትን ንጥቕምን ክንጾሞ ምእንቲ መጀመርያ እግዚኣብሔር መንፈስ እዩ። ተቐዳሚቲ ኣጸቢቕና ክነስተውዕለላ ዘለና እግዚኣብሔር መንፈስ እዩ። ተኻላኢቲ ክንገብረን ዝግባአና ከዓ ክልተ ኣለዋ። እቶም ዝሰግድሉ ከዓ ብሓቅን ብመንፈስን ሰግድሉ ግብኦም። እዚአን ካባና ይደሊ። ብፍላይ ኣብዚ ሰሙን እዚ እዚ ዝመፅእ ዘሎ ጾም ንበረኸት ክኾነና እንተኮይኑ እዚ ሰሙን እዚ ካብ ጾመ ነነዌ ጀሚርና ብንስሓ ክነሕልፎ ንዝበደሉና ብውሽጥና ሙሉእ ምሕረት ሕድገት ክንገብረሎም ንዝበደልናዮም ትብዓት ጌርና ቅሬታ ክንሓቶም እሞ ከም ፍቓድ ኣምላኽ ክንጾሞ ምእንቲ ኣምላኽ መንፈስ እዩ። ኣቦታትና ኣብ መዝገበ ሃይማኖት ካብ ንፋስ ነፍሲ ሰብ ትረቅቕ ኢሉ ካብ ነፍሲ ሰብ ከዓ ስላሴ ይረቁ። ኣምላኽ መንፈስ እንታይ ክምህረና ደልዩ? ብዙሕ ግዜ ሰብ ንእግዚኣብሔር ብግዙፍ ንደልዮ እዩ። ከምኡ ስለ ንደልዮ ምሳና ከሎ ዘየሎ ይመስለና። ምሳና ከሎ ዘየሎ ይመስለና እሞ ናባና ክህሉ ከይተጠቐምናሉ ንሓልፍ። ምሳና ከሎ ዘየሎ መስለና እሞ ኣምላኽ ኣይርኢን ኢልና ብዙሕ ኣበሳ ንገብር። ስለዚ እግዚአብሔር መንፈስ እዩ። እግዚአብሔር መንፈስ እዩ። ጌታ ኢየሱስ ክርስቶስ ከምኡ ዝብሎም ነይሩ ንዓይ እንደዘይኣመንኩም ንግብረይ እመኑ። ሎሚ ኣብዚ መዝሙርና
ሰፊሕ ቦታ ዝሃቦ ንያዕቆብ እዩ። ኣብ ያዕቆብ መንፈስ እግዚኣብሔር ይዓይ ነይሩ። ስለዚ እቲ ዝርአ በቲ ሰብ ዝዕየ እዩ። ኢኑኡ ሓሊፉ ግን ሰብ ዘይሰርሖ ስራሕ ከዓ ብሰብ ይዕየ። ጎይታናን መድሓኒናን ኢየሱስ ክርስቶስ ነቲ ካብ ሰማይ ዝወረደ እንጌራ ሙሴ ኣይሃበኩምን፣ ነቲ ካብ ሰማይ ዝወረደ እንጌራ ሰማያዊ ኣቦይ እዩ ሂብኩም። ብኣገልግሎት ሙሴ ብመሪሕነት ሙሴ ይኹን እምበር ሙሴ ካብ ሰማያት መና ከውርድ ኣይክእልን። ስለዚ ነቲ ሙሴ ነቲ ካብ ሰማይ ዝመጽእ እንጌራ ዝሃበኩም ኣቦይ እዩ። ስለዚ እግዚኣብሔር መንፈስ እዩ። ኣብ ታሪክ ያዕቆብ ካብ ላባ ካብ ሓዊ ሃዲሙ ሶርያ ናብ ላባ ምስ ክኸይድ ከሎ ኣብ ሓደ ቦታ በፂሑ። ኣብ ሓደ ቦታ ምስ በጽሐ እተን ማይ ክሰትያ ተኣኪበን ነይረን። ነቶም ጓሶት እዘን ማልኩም ማይ ኣስትይወን ኢሎም። ማይ ከነስትየን ኣይንኽእልን ኢና፣ ምክንያቱ ብድሕርና ካልኦት መፂኦም ከይደፍኑልና እዚ ዒላ ናይዚ ዓዲ ናይ ምብልኦም ጓሶት ናይቲ ዓዲ ተኣኪቦም ይዓፅዎ እሞ ንፅባሒቱ ማይ ከነስቲ ምስ መፀና ከዓ ናይ ብምልኦም ተዓዲ ተኣኪቦም እምበር ውሑዳት ሰባት ነቲ እምኒ ክኸፍትዎ ኣይክእሉን እዮም ኢሎም። ሽዑ ንሱ 3 መጓሰ ነይረን ኣባጊዕ በይኑ ነቲ እምኒ ከፊትዎ እዩ። ብዓቕሚ ስጋ ብዓቕሚ ያዕቆብ እቲ እምኒ ክኽፈት ኣይክእልን። ግን ቅዱሳን ኣቦታትና ዘክቡት ውስተ ሃውቄሁ ዝሃሎ ይሰጎ እምሰብ ከሰተ ወአስተየ መሪኤቶ እዩ። እቲ ኣብ መልኣት ዘበን ካብ ቅድስቲ ድንግል ማርያም ካብ ስጋ ወስጋ ካብ ነብሳ ነብሲ ወሲዱ ሰብ ዝኸውን ዝስጎ ኣብ ሕቁኡ ስለ ዝነበረ ኣብኡ ሓዲሩ ነቲ እምኒ ገምጢልዎ። ስለዚ ደቂ እስራኤል እዚ ርድኢት እዚ ይጎድሎም ስለ ዝነበረ ሙሴ ናብ ደብረ ሲና ኸይዱ ጾምን ጸሎትን ምስ ሓዘ ሙሴ ጠፊኡ። ሙሴ ናበይ ከም ዝኸደ ኣይንፈልጥን ኢና፣ ሙሴ እንታይ ከም ዝረኸቦ ኣይንፈልጥን ኢና። ስለዚ ኣማልኽቲ ግበረልና ኢሎም ንኻህን ኣሮን የሸግርዎ ነይሮም። እግዚኣብሔር ግን ነይሩ ምስኣቶም፣ ምክንያቱ ትመና መዓልታዊ ይዘንም ነይሩ። ማይ ካብ ከውሒ ይፍልፍለሎም ነይሩ። ፀሓይ ሃሩር ከይሃርሞም ደመና ቀትሪ የጽልለሎም፣ ለይቲ ከይጽልምቶም ዓምደ ብርሃን የብርሃሎም ነይሩ። እግዚኣብሔር ነይሩ ኣብኡ ከስተውዕልዎ ግን ኣይከኣሉን። ስለዚ ከቢድ ኣበሳ ፈጺሞም ወርቂ ምራኽ ሰሪሖም ካብ ግብፂ ዘውፅኡኻ ኣማልኽትኻ እዚኣቶም እዮም ኢሎም ንእግዚኣብሔር ይሕዚኖሞ። ስለዚ እግዚአብሔር መንፈስ እዩ። እግዚአብሔር መንፈስ እዩ። ስራሕ አምላኽ ክሰርሕ ተግባራት አምላኽ ክሰርሕ እምበር ብዓይኒ ዝርአ ብኢድ ዝድህሰስ ኣይኮነን። ኩሉ ግዜ ግን ምሳና አሉ። ቃኤል ንአቤል ክቀትሎ ከሎ እግዚአብሔር ምስኡ ከም ዝነበረ ኣየስተውዓልን። እግዚአብሔር ግን ኣብ ኩሉ ኣሎ እዩ። ስለዚ እግዚአብሔር ግን ብደረጃና ቀሪቡ ቃኤል አቤል ለሓውኻ አቤል ምስ በሎ ኣነ ሓላው አቤል ኣይኮንኩን እዩ። እንሆ ደም አቤል ሓውኻ ኣብ ምድሪ ናብ ሰማያት ይጠርዕ ኣሎ። ኣብታ ደም ሓውኻ ካብ ኢድካ ዝተቐበለት ምድሪ ንዘለዓለም ርጉም ኩን ተባሂሉ። ስለዚ እግዚአብሔር መንፈስ እዩ። እግዚአብሔር መንፈስ እዩ። በኣምላኽነቱ ግን ኣብ ኩሉ ቦታ ኣብ ኩሉ ኩነታትና ኣብ ራህዋና ኹን ኣብ ፀበባና ኣብ ፅጋብና ኹን ኣብ ስሜትና ኣብ ሓጎስና ኹን ኣብ ሓዘንና ኣብ ምዳቕና ኹን ኣብ ምትንሳእና እግዚአብሔር ኩሉ ግዜ ምሳና። ስለዚ ነዚ ምሳና ምህላው ምርኣይ ክንክእል ምእንቲኡ እግዚአብሔር መንፈስ እዩ። እዚ ኣቦና ዳዊት ኣብ መዝሙር ዳዊት 16 ቁፅሪ 8 ንእግዚአብሔር ኩሉ ግዜ
ኣብ ቅድመይ ገረዮ ብየማነይ ስለ ዝኾነ ከዓ ኣይክናወፅን። እዚ እግዚኣብሔር መንፈስ እዩ። እግዚኣብሔር ረቂቕ እዩ። ብኸመይ ኢና ንሪኦ? ስራሕ ኣምላኽ ክሰርሕ ከሎ ስራሕ ኣምላኽ ክሰርሕ ከሎ ኢና ንሪኦ። እቲ ካልኣይቲ ንዓና ትምልከት ናይ ሎሙዓንቲ ኣቦ ከምዚኦም ዝመሰሉ ሰገድቲ እዩ ዝደሊ እሞ እቶም ዝሰግድሉ ብሓቅን ብመንፈስን ሰግድሉ ይግባእ። ኣቦ ከምዚኦም ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ብሓቅን ብመንፈስን ነቦ ዝሰግድሉ ሎሚ ሕጂ እዩ። ብሓቅን ብመንፈስን ኣቦታትና ኣሰሮ መጠለል ክምስሉ ከለዉ እንታይ ይብሉ? ኣፍ ክዛረብሲ ልቢ ይንዕቕ ይብሉ። ልቢ ሓቀኛ ሚዛን እዩ። ኣፍና ዘይኮነ ክዛረብ ከሎ እቲ ኣብ ውሽጥና እግዚኣብሔር ዘቐመጦ ሚዛን ልቢ ግን ኣፍ ትጋገ ኣለኻ ኢሉ ይገንሖ እዩ። ስለዚ ከዓ እዩ ንሕሊናና ክንሰምዕ ንውሽጥና ክንሰምዕ ቅዱሳት ጽሑፋት ኩሉ ግዜ ዝመኽሩና እዩ። ስለዚ እግዚኣብሔር መንፈስ እዩ። እቶም ዝሰግድሉ ከዓ ብሓቅን ብመንፈስን ዝሰግድሉ ይግባእ። ብዙሕ ግዜ እግዚኣብሔር ነዚ ናይ ሓቅን ናይ መንፈስን ኣገልግሎት ካባና ይደልዮ። ብመገዲ ኣብርሃም ገይሩ ንደቂ እስራኤል ተባዕታይኩም ዘበለ ተገዘሩ ክብሎም ከሎ እግዚኣብሔር ሓደ መልእኽቲ ነይርዎ። እዚ መልእኽቲ እዚ እንታይ እዩ? ናይቲ ኣብ ውሽጢ ዘሎ ቅድስና ምልክት እዩ ነይሩ እዩ። ዕልቦ ስጉኦም ምስ ተገዝሩ ግን ኣሕዛብ ዘይሰርሕዎ ነውሪ ይሰርሑ ነይሮም። ተመሊሹ እንታይ ኢልዎም እግዚኣብሔር? ዕልቦ ስጋኹም ዘይኮነስ ዕልቦ ልብኹም ግዘሩ። ዕልቦ ስጋኹም ዘይኮነስ ዕልቦ ልብኹም ግዘሩ። ስለዚ እግዚአብሔር መንፈስ እዩ። እቶም ናይ ሓቂ ሰገድቲ ከዓ ብመንፈስን ብሓቅን እግዚአብሔር ዝሰግድሉ ሰዓት ዘምልኹሉ ሰዓት መፅእ እዩ። ኣብ ብዙሕ ግዜ ብዙሕ ኢና ንሃልኽ ብዙሕ ኢና ንደክም ሰዓን ምስትውዓልና ነቲ ቃል ብግቡእ ሰዓን ምርዳእና ብዙሕ ንደክም ኣይንረክብን። ሂደት ደኺምና ብዙሕ ንረኽበሉ መገዲ ግን እግዚአብሔር ሂበና። ኣብ ዘበን ነቢዩ ኢዩኤል እቶም ህዝብታት ናብ እግዚአብሔር ክጽለዩ ክጾሙ ክምህለሉ ከለዉ ንሳቶም ዝለመድዎ ግዳማዊ ኣምልኾ ይሃልኩ ነይሮም። ማለት ፋሻ ተኸዲኖም ኣብ ርእሶም ሓሙኽሽቲ ነስኒሶም ሓመድ ነስኒሶም ኣምላኽ መሓረና ኣምላኽ ኣርህወልና እንዳበሉ ለይትን መዓልትን ይገዕሩ ነይሮም እዩ። እግዚአብሔር ኣይመለሰሎምን። እንታይ ኮይኑ እግዚአብሔር ዘይመለሰልና? ኣብ ካሻ እንዳደቀስና ካሻ መንጸፍና ኣብ ርእስና ሓሙኽሽቲ ሓመድ ነስኒስና ጾምና ብጥሙና እንዳለመናዮ እንታይ ኮይኑ እዩ ዘይምልሰልና ኢሎም ናብ ነቢ ኢዩኤል ከይዶም ነቢ ኢዩኤል እዞም ህዝቢ ንጸውም ኣለና ንጽልል ኣለና ንምህለል ኣለና እግዚአብሔር ግን ኣይመለሰልናን እንታይ ኮይኑ እዩ ዘይመለሰልና ኢሎም ይሓትኑ ኣለዉ እሞ እንታይ ክብሎም ኢሉ እግዚአብሔር ሽዑ እንታይ ኢልዎም? ክዳንኩም ዘይኮነስ ልብኹም ቀደዱ። ምክንያቱ እቲ ኣብ ውሽጢ ዘሎ ልቢ ኣይተቐየረን። ኣብኡ ቂም ኣሎ፣ ኣብኡ ትዕቢት ኣሎ፣ ኣብኡ ሓሜት ኣሎ፣ ኣብኡ ትስዕት ኣሎ፣ ኣብኡ ርክሰት ኣሎ። እቲ ውሽጢ ኣይተቐየረን። ብግዳማዊ ጥራዮም ክዳኖም ቀዲዶም ብግዳማዊ ጥራዮም ሓመድ ንስንሱ ነይሮም። ስለዚ ክዳውንትኹም ዘይኮነስ ልብኹም ቀደዱ። ስለዚ ልቢ እንድሕር ተቐዲዱ እትኡ ዘሎ ኣበሳ ኩሉ ክፈስስ እዩ ክኮዖ እዩ ብንስሓ ክሕፀብ እዩ። ስለዚ ብሓቅን ብመንፈስን ብሓቅን ብመንፈስን ብዙሕ ግዜ እግዚአብሔር ነዚ ርእስቲ እዚ ዘየልዓለሉ ክፍሊ መፅሓፍ ቅዱስና የለን። ነቢ ብኣፍ ነቢ ኢሳያስ ገይሩ እዚ ህዝቢ እዚ ኢሉ ብኸናፍሩ ይኽብረኒ ብልቡ ግን ካባይ ርሑቕ እዩ። ህዝቢ እግዚአብሔር ዘስተውዕሎ እምሮ ይሃበና ከነስተውዕለሉ ዝግባእ ዘበን ግዜን እዩ።
ጸሎት ክንድሎሚ ኣይበዝሕን ቅዳሴ ክንድሎሚ ኣይበዝሕን ስብከት ክንድሎሚ ኣይበዝሕን ትምህርቲ ክንድሎሚ ኣይበዝሕን ኣበይ ደኣሉ ዘሎ ጸገምና ቶም ኣቦ ከምዚኦም ዝመሰሉ ሰገድቲ እዩ ዝደሊ እንታይ ብሓቅን ብመንፈስን እቶም ንኣምላኽ ብሓቅን ብመንፈስን ዝሰግድሉ ሰዓት ክመጽኡ እሱ ከዓ ሕጂ ስለዚ ሕሊናና ናብ እግዚአብሔር ናብ ጾም ጸሎት ክንቀርብ ከለና እግዚአብሔር ዘይከብረሉ ነገር ኣብ ውሽጥና ዘሎ ነቱ ንደቂ እስራኤል ክብሎም ከሎ እንታይ ዝብሎም ነሩ እግዚአብሔር ብሰፈርካ ክሓልፍ እዩ ብሰፈርካ ክሓልፍ እዩ እሞ ክሓልፍ ከሎ ነውሪ ከይረኽበልካ እያፍ ከይረኽበልካስ እቲ ሰፈርካ ቅዱስ ይኹን ስለዚ እዚ ንኣትዎ ዘለና ሱባኤ ህይወትና ብሓቅን ብመንፈስን ውሽጥናን ደገናን ሓደ ክኸውን ገድሊ የድልዮ ጸሎት የድልዮ ኣቦና ዳዊት ብዛዕባ ዝኽጽሊ ከሎ እግዚአብሔር ቃላት ኣፈይን ሓሳባት ልበይን ኣብ ቅድሜኻ እሙር እዩ እግዚአብሔር ቃላት ኣፈይን ሓሳባት ልበይን ውሁድ ዝኾነ ልብና ኣብ ካልእ ኣፍና ኣብ ካልእ ግብርና ካልእ ቃልና ካልእ ሽምና ካልእ ስራሕና ካልእ እንተደኣ ኮይኑ እግዚአብሔር በዚ ኣይከብርን ንከምዚ ዝመሰለ ጸሎትን ሱባኤን ከዓ ኣይቅበልን እዩ ደቂ እስራኤል ብፍላይ ነገድ ኤፍሬም ኣሸገርቲ ነገድ ነይሮም እንተሪኢናዮ ኣብ ታሪክ መጽሓፍ ቅዱስና ብዙሕ ግዜ ነገድ ኤፍሬም ነቶም 11 ነገድ ብዙሕ ሽግር ይፈጥሩሎም ነይሮም ኣህዛብ እንተረኣዩ ከምስ ኣህዛብ ክኸዱ ይደልዩ ኣብቲ ርስቲ ደቂ እስራኤል ኣትዮም ርስቲ ክህልዎም ይደልዩ እግዚአብሔር እንታይ ኢልዎም ሽዑ ኤፍሬም ዘይተገምጠለ ቅጫ ምስ ሸገርዎም እቶም 11 ነገድ ድሕሪ ሕጂ ንኤፍሬማውያን ኣዋልድና ከይንቦም ካብኣቶም ከዓ ኣዋልድ ከይንወስድ ምዚኦም መውስቦ ከይንገብር ኢሎም ዝመሓሉሉ ግዜ ነይሩ እቶም ዓበይቲ ከምኡ እንተኮይኑ እቲ ነገድ ናይ 12 ነገድ ዝብል ክጠፊ እዩ ኢሎም ነቲ መሓላ ክሰግርዎ ኣዝዮም እዮም ተሸጊሮም ስለዚ እንታይ ኢሉ ኤፍሬም ዘይተገምጠለ ቅጫ እዩ ስለዚ ሎሚ ኣርእስትና ዮሐንስ ወንጌል ምዕራፍ 4 ቁጽሪ 23-24 ብሓቅን ብመንፈስን እዚ ንሕዞ ዘለና ሱባኤ ብሓቅን ብመንፈስን በቲ ዝለመድናዮ በቲ ንፈልጦ በቲ ዝመስለና በቲ ንሕና ንደልዮ ዘይኮነ በቲ እግዚአብሔር ዝደልዮ በቲ እግዚአብሔር ዝቕበሎ መገዲ ብዙሕ ምድካማ የድልየናኒ መገዲ እግዚአብሔር ቀኑዕ ቀረባ እዩ እቲ ንዓና ዝህልኽ እሞ ከዓ ምስ ኣምላኽ ዘይራኽብ እዚኦም ኣብ ግዜ ዩኤል ዝነበሩሲ ክዳኖም ክቐዱ ከለዉ ኣብ ሓመድ ክድቅሱ ከለዉ ኣብ ርእሶም ሓሙኽሺ ክንስንሱ ከለውስ ካዝቐለለት ሓንቲ ነገር እያ ነይራ ከምቲ ኣቦና ዳዊት ወኣምላኽ ሩይ ልቢ ፍጠረልና ኢሎም ናብ ውሽጦም ጠሚቶም እንደዝኾኑ ከምኦምን ጸሎቶምን ኣብ ቅድሚ እግዚአብሔር ቅቡል ምኾነ ነይሩ እዩ እሞ ህዝቢ እግዚአብሔር እቲ ትማሊ ዝነበረ ቂምና እቲ ትማሊ ዝነበረ እግዚአብሔር ዘይከብረሉ ሒዝናዮ እንድሕር ንኸይድ ኮይንና ኣምላኽ ኣይሰምዕን ኣይቅበልን ከይብለና ምእንቲ ሎሚ ከም ኣቦና ዳዊት ወኣምላኽ ቃላት ኣፈይን ሓሳባት ልበይን ኣብ ቅድሜኻ ቅቡል ይኹን ወኣምላኽ ጽሩይ ልቢ ፍጠረለይ ብዛዕባ ልቡ ብዛዕባ ዓይኑ ብዛዕባ ኢዱ ብዛዕባ እግሩ ኩሉ ግዜ ብዛዕባ ኣካላቱ የስተንትን ነይሩ ኣቦና ዳዊት ከመይ ይዒምዎ እዩ ካብ እግዚአብሔር ምርሓቕ ኃጢአት ምግባር ውፅኢቱ ሳዕቤኑ ክሳብ ክንደይ ምኾነ ኣጸቢቑ ፈሊጥዎ እዩ ኣብ መዝሙር ዳዊት 119 ካብ 36 ካብ 38 እንታይ ይብል ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዝብሎ ንዒንተይ ካብ ምርኣይ ከንቱነት ምለሰን ብመገድኻ ሕያው ግበረኒ ነቲ ናብ ፍርሓትካ ዝመጽእ ቃልካ ኣብ ባርያኻ ኣጽንዓዮ
أبزن سلسة تقصتات 4 كفل أكالات تقيس له نلبي نام مسكرات كامبر ناب سسع جنزب أيتزب له نعينتي كامر أي كنتنت ملسن بمجدها هياو قبرني نتي نافرحت كاز مرحك ألكا أباريخا أيو سلازي روح سباعي قبرلنا إذا سباعي زي بحقا بمنفسن أنا حلفو بحقا بمنفسن كنصممو نركن هيوتنا نجزانا بيت كريستياننا نهزبنا نهاجرنا نعلمنا نبرخت كنكون እግዚአብሔር ቅዱስ ፈቃድ ይሆነልና እንልኩም ስለሰማዕኹም ንብትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ እጁን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ومنفس قدوس ومنفس قدوس ምስጋና ይሁን መድኃኔ ክርስቶስ መድኃኔ ክርስቶስ እስም ቅዱስ ስምካ ንጹሕ ሕሊና ንጹሕ ሕሊና ዙሪያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍሲ ድሕነ ሥጋ ነፍሲ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ካልኣማ በጊዕ ፋሲካና በጊዕ ፋሲካና ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ ናትናነ ምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤ ወሃብ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ኦሜጋ አልፋ አዩ አልተ ባዕርድዮ እግዚአብሔር ሰናዩ ማንጸባ ዕርድዮ አሓቂ ዝጽውዕዎ ቀረባኦም ዮምዮ ብሓቂ ንዝጽውዕዎ ፈቃዶም ይፍጽም ብሓቂ ንዝጽውዕዎ ቀረባኦም ዮ ብሓቂ ንዝጽውዕዎ
ጽውዕዎ ፍቓዶም ይፍጽም እግዚአብሔር ሰናዩ ማንቲ ጸበባ ዕድዩ እግዚአብሔር ሰናዩ ማንቲ ጸበባ ዕድዩ በሐቂ ዘጸውዕዎ ቀረባኦም በሐቂ ዘጸውዕዎ ፍቓዶም ይፍጽም በሐቂ ዘጸውዕዎ ቀረባኦም በሐቂ ዘጸውዕዎ ፍቓዶም ይፍጽም ነፍስህይ ናብ አምላኽ ያዕቆብ ከም ምቕማጠይ ተስየ ኣብ ቅድሜኻ ተደፊ ኣምላኽ ኢኸሞ የምልኸካ ንጉሥ ኢኸሞ የንግሥካ ነፍስህይ ናብ አምላኽ የማቆባ አዳውየ ልዕል ናባኻ ከምቕማጠይ ተስየ ኣብ ቅድሜኻ ተደፍየ ኣምላኽ ኢኸሞ የምልኸካ ንጉሥ ኢኸሞ የንግሥካ ነፍሰይ ናብ ኣምላኽ የማቆባ አዳውየ ልዕል ናባኻ ከምቕማጠይ ተስየ ቅድሜኻ ተደፊየ ኣምላኽ ኢኸሞ የምልኸካ ንጉሥ ኢኸሞ የንግሥካ ምስጋና ንእግዚአብሔር አምላኽና ይኹን። ናይ ሓዲርኩም ነርፊድኩም ኢኹም ኣብ ዝተፈላለየ ቦታ ኮንኩም መራኸቢ ብዙሃን ኣብዚ ናይ ቅዳሴ ጸሎት ሓቢርኩምና ዘርፈድኩም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም ሰላም እግዚአብሔር ኣብ ዘለኹሞ ንዓኻትኩም ይኹን። መዝሙርና መዝሙር መላእክት ተቀበለ እግዚአብሔር ይቀበለልና ነቦና አበይ መርጌታ ድማ ዝመሃሩና ቀድመን ጥዕናን ይሃበልና ንዓና ድማ ተመሃርናዮ ሰሚዕና ኣብ ክንዲ ሓደ 30 ሚእቲ ሰናይ ፍረ ክንፈርየሉ እግዚአብሔር ይሓግዘና። አቦና ሕጀማ ዝነበሩ አርእስቲ ገሌ ዮሐንስ ምዕራፍ 4 23-24 እቶም ዝሰግድሉ መንፈስን ብሓቅን ሰግድሉ ይግብኦም እዩ። ነዚ ኣብ ጽባሕ ሰኑይ ሰሙን እንጅምሮ ጾም ከመይ ገርና ነቲ ጾም ክንጸሞ ከም ዘለና ከመይ ገርና ነቲ ጾም ድማ እግዚአብሔር ዝደልዮ ገርና እንተጸምናዮ ኣብ እግዚአብሔር ድማ እንታይ ከም ንቕበል የም ኣቦና ክምሩና ኣርፊዶም እሞ እግዚአብሔር ኣምላኽና ድማ ብሓቅን መንፈስን እናሰገድና ንዕኡ ከነገልግል ነዚ ጾም ድማ ብኸምኡ ጀሚርና ብኸምኡ ድማ ክንፍጽሞ እግዚአብሔር ሓይሊ ይሃበና። ንጉስ ሰሎሞን ካብቶም ቅድሚኡ ዝነበሩ ከምኡ ዘይነበሮም ድሕሪኻ ዝመጽውን ከም ዝናትካ ዘይህልዎም ኢሉ እግዚአብሔር ዝተዛረቦ
እግዚአብሔር ግና ካብቲ ዘለካ ብሩርን ወርቅን ወይ ካብቲ ዘለካ ትሕዝቶ ሃበኒ ኣይበሎን እግዚአብሔር ንሰሎሞን ሓንቲ ሓቲትዎ መጽሐፍ ምሳሌ ምዕራፍ 23 ቁጥር 26 ወደየ ልብኻ ሃበኒ ኢልዎ ምክንያቱ ሁሉ ኣብ ልቢ እዩ ዘሎ ልብና ናይ ኣምላኽ ተኮይኑ ስጋድና ጣምና ጽላይና ሁሉ ነገር ድማ ታይኸውን ፍጹም ይኸውን ልብ ካልእ ተቐሚጥዎ እቲ ብርኪ ወዲቑ ተተሰአ እቲ ልቢ ካልእ ተቐሚጥዎ እቲ ልሳን ድማ ተለፍለፈ እግዚአብሔር ከነዕሽዎ ኣይንኽእልን ኢና እሞ ልብና እግዚአብሔር ሂብና ብሓቅን ብመንፈስን እናሰገድና ነዚ ጾም እዚ ዝመጽእ ዘሎ ህይወትና እንድሕነሉ ሃገርናን ህዝብናን ሰላም ዝረኽበሉ ዝባረኸሉ ኣብ ጎረቤትና ሰላም ዝረግዓሉ ኣብ ዓለም ሙሉእ ድማ ምሕረት ሰላም ይቕረታ ዝመጸሉ እግዚአብሔር ይግበረልና ናይ ብሓቂ እዚ ጾም እዚ ተዳሊና ክንጾሞ ይግባአና እዩ ኩሉ ንሰምዖ ዘለና ወረንታ እዩ ሕማቕ ዘጸብቕ ዝጎበጠ ዘቕናዕ ጸልመተ ዘብርህ ዝመረረ ድማ ዘጥዕም ዘመቅር እግዚአብሔር ጥራሕ እሞ እግዚአብሔር ድማ ብሓቅን ብመንፈስን ሰግደሉ እዩ ዝደሊ እሞ ከምቲ ተማሃርናዮ ኮይና ነጾም እዚ ክንጾሞ እግዚአብሔር ንኹልና ይሓግዘና ሓደ ኣቦና ኣቦይ ገብሪ ህይወት ተባህላ ሓሚሞም ኣለዉ እሞኒ ብጸሎት ዘክርዎም ኢሎምና ኣለዉ እመወዳእታ ኣቦና ኣቦኦሽ ተስፎም ብጸሎት ክዝክሮም እዩ ጋብ ሓውና ዶክተር ጽጋብ መጽእ ሓፍትና ሳራ መድሃኒ ዓለም ምስጋና ኣለኒ መድሃኒ ዓለም ዓብ ነገር ገይርለ እሞ እፅር ዝበለ ንኣምላክ ከመስግን ኢላ ነይራ እሞ ናብዚ መጺ ተለይኺ ሓፍትና ሳራ እግዚአብሔር ተመስግንዎ እግዚአብሔር ድማ ክብሪ ዝህብዎ ይዝደል እሞ ለኩሉ ንምስጋና ዘብቃዓኪ መድሃኒ ዓለም ተመስገነ ይኹን أكت ترادانة تحجزي أبقدم يخون مسكنا رب تبقاني بزافير مسكن ودادي أنا حامي مينيري كانسر على كيلومني نايت اوف كانسر على كيلومنس أوت يوم اليوم يجي كله كمنا ودي ناي 5 ዓመት መድኃኒት ይወስዳለሁ እና እግዚአብሔር ከመይ ከም ዝሓለፎ ንሰብ ክዛረበዎ እቲ ይጽግመኒ ምሳይ ዘለው ዘለሉኒ ደቀይ ቤተሰበይ ካቱን خلو ቃንዛ ከማን ዘይብሉ ክሓልፍ ሓደ ሰብ ካንሰር ሂዝዎ ሰሚዕ ይፈልጥኒ ያኒ እና መድኃኒ ዓለም ሓሊፎ ስራሕ ከማን ኣቴ ከም ልበይ ከም ቀደመ ይሰርሓለሁ እግዚአብሔር ይመስገን ይሁን ሎሚ ግን ብዛዕባ ሕማመይ ከይኮነ ክነግረኩም ነጊሩኒ ኣነ ካብ ኖቬምበር ጀሚረ ብዛዕባ ሕማመይ ከምዚ ጽቡቕ ዝሓለፈስ ዞም ዝፈትዎምን ዝፈትውኒ ቤተሰበይ ቅድሚ መድኃኒ ዓለም ክዛረበሉ ኢለ ዝጥበይ ነይረ ትማሊ ግን እግዚአብሔር ሓደ ነገር ክዛረብ ከም ዘለኒ ኣሕቢሩኒ እናተ ዝሓበረኒ ድማ ናይ ብሓቂ እድለኛ ምዃንና ንሕናሲ ኦርቶዶክስ ቤተ ክርስቲያን ዝግጁ ዝኾነት ኩሉ ነገር ኣማሊኣ ትመርሃና ዘላ ቤተ ክርስቲያን ኢና ዘለና እና
أنا دارجة 5 عامات خول قدم 5 عامات منفسي ناي سجاح ما بين عيبنا منفسنا جن أبصبق ما قد كم زين كيد جلو ولا بيت إجزافير أنت عملنا بزقب عنا ما قد كم زين عملنا زلنا رأينا نعم جزانا دم جزانا ترايكي كونه بلو بيت السبعي محازتي كله نجرسي أنا زكابو وزنبركو أب أملاح سي منفس قدس عند عدمنا نخير 7 نبر لذي ما قديك غير كم زنبرني أحبيرون نا أب جمركو جن أيا قارتكو شو أنا بزي عمت صحافي صلوت جمر أنا الشما كند وداسي ماريم تزفق أدلي هايلا لداتو نكريستوس إلي أيامكو نا كريستوس من مخانو أملاك سكندينا كم زفكرنا كندينا نفسه كم تتحاتنا تهتنا نا كريستوس كن مهارن تدلينا أتامت دهريو دما بزي يوسخ الله منفس قدس كن دمون دهر دلينا زي عمل صحافي بيتا كريستيانسي كاب قدم زنبرنا هيج زلو نودفيتو زمص هيواتنا ابتا هيزا كل ነገር ቀሪባ نحنا كينرسو كينغدلو ሙሉ ጌራ ذهبتنا መጽሐፍ እና አነ ክጽልይ ከም ራይቦ ክሳብ ከምዚ every day ብጀካ ሰንበት ማልት ጽልይ ሰለሞን እዚ መጽሐፍ ምስራይ መጽሐፍ ከምዚ እዚ ዝፈልጥ እና እግዚአብሔር ይሁንኒ ስለዚህ ጸዋዕኩ ወንበር ካብሰብ በብዛት ሰምሰማ ስለዚህ ተገልግልዩ መድኃኔ ዓለም ይሐግዙኪ አገልግሎት አምላክ ንዝገብረልና بجبري كن مالسو أين خلينا بجبري زمتسا يكونن بشارناتو جن هانت نجار زجبركوا هنساب تاسألوت مستمركوا كل شيء يتصبوا أنيري كيف أرزكم الناس سدما زسمع أملاخي رأينا تسوي أيوه نا السخب لكمي عمي مسكن أنا توم دما بتسألوت حجزوني أبوتاتنا አዴታት ድማ ኣለዋ ፈልጦን ሽመን ኣህዋተይ ድማ ነር ኣለዋ ብጸሎት ዝሐገዛኒ እና ንኹሎም የመስግን መድኃኔዓለም ዝተመስገነ ይሁን አለዮ ተስማዕልና ሓፍትና እግዚአብሔር ጸሎት ሰሚዕ ዝምልስ ኢላ ሓፍትና ኸ ክንዝምር ተማሊ ተሐተተትና ነቲ መዝሙር ውን ንስአ እግዚአብሔር سلام كم يكنيهم كم يحريركم لو تسابير تمسكن يخون أو حمشته شو سباس نورنا لما أنت باقي لما بس دسب لك يحب أملاخ ملأت كوينها هنري إجزابير يحجزنا دحالة فسبن حنت سدرابيت نعبال نتيلهم 300 هذا حونا موبايلو 5 أنت سدرابيت 20 موبا كعسرة طلع الله للتميتي أنت سدرابيت موبا إلهم 120 أبز فيسبوك ببزحتهم تحاببكمنا كبرحو أنكاب كربان متنا أتي بهزبي استواص 39 600 عنك خونكولو أم كا 3000 قالن تغلالا 4000 شعات 407 حموشتن 63 سنتيمن مزينا الله مالتيو زابير استمسجنا يخون حانت سدرابيت نا أبونا إندرياس موبايلهم 25 حانت سدرابيت ناي مورجيج ناي كلتشن 20 حدا نيلهم شحن كلتها 200 حانت حافتنا ناي فتحات إلى 120
ሓንቲ ስድራ ቤት ናይ ኣባልነትን ሞባእን ኢላ 200 ቅርሺ ሓንቲ ሓፍትና ናይ ማሕበር ተስፋ ኢላ 240 ቅርሺ ሓደ ሓውና መብፅዓ ነይሩኒ ኢሉ 100 ቅርሺ ካብዞም ሎም ዝተቐበሉ ዘለዉ ሓንቲ ሓፍትና 10 ኢላ 1200 ቅርሺ ካብዞም ሎሚ ዝተቐበሉ ስድራ ቤት ናይ ኣባልነት ኢሎም 600 ቅርሺ ሓንቲ ስድራ ኣብዘን ሎሚ ዝተቐበላ 100 ቅርሺ ሞባእ 100 ቅርሺ ናይ ማሕበር ተስፋ 50 ቅርሺ ናይ ኣባልነት 50 ቅርሺ ኸ 10 ጠቕላላ 300 ቅርሺ ሓንቲ ኣደ ሓንቲ ስድራ ቤት ኢለ ነይሮሞ ሓንቲ ኣደ ካብዘን ኣብዘን ሎሚ ዝተቐበላ ሓንቲ ሓፍትና ሞባይላ 105 ሓንቲ ሓፍትና ሓንቲ ኣደና ካብዘን ሎሚ ዝተቐበላ ሞባይለን 100 ቅርሺ ሓንቲ 100 ቅርሺ ሓንቲ ኣደና ጓል መድኃኔዓለም ናይ 4 ወርሒ ናይ 10 ኢለን ኣዋህሊለን 280 ቅርሺ ኣዴታትና ኣዋህሊለን ኣብዛ መብፅዓ ኣብዛ ክቕበላ ክመፃ ከለዋ ሒዘን እኔን መፃ ናይ ብሓቂ ብዙሓትና መብዛሕትና ክንመሃረለን ዘለና ትምህርቲ ማለት እዩ ካብ ኦንላይን ከዓ ናይ ሰሙን እዚ ሓንቲ ሓፍትና ሞባይላ 150 ደጊሞም 150 ጠቕላላ 300 ቅርሺ ሓፍትና 10 100 ቅርሺ ሓንቲ ሓፍትና 10 ኢላ 600 ቅርሺ ሓደ ሓውና ሞባይሉ 200 ቅርሺ ሓንቲ ሓፍትና ሞባይላ 20 ቅርሺ ሓንቲ ሓፍትና ሕጂውን ደጊማ 25 ቅርሺ ምስቲ ዓንተ በይ ዝበልኮ 325 ቅርሺ ሓንቲ ሓፍትና ናይ ሞባይላ 20 ቅርሺ ሓንቲ ሓፍትና ሞባይላ 40 ቅርሺ ሓንቲ ሓፍትና ሞባይላ 30 ቅርሺ ሓደ ሓውና ናይ ኣባልነት ኢሉ 50 ቅርሺ ሓደ ሓውና ናይ ኣባልነት ኢሉ 50 ቅርሺ ሓንቲ ሓፍትና ናይ 10 ኢላ 50 ቅርሺ ሓንቲ ሓፍትና ናይ ብዜል ዝመፀና ብጠቕላላ 5000 ካብ ምክንያታ ይፈለጥኮን ዘለኹ ግን 5000 ብጠቕላላ ካብ ሓንቲ ሓፍትና ሓደ ሓውና ናይ ኣባልነት ሜምበርሺፕ ኢሉ 1000 ቅርሺ ሓደ ስድራ ቤት ጠቕላላ 7485 ኣብ ሰሙን እዚ መፂና ኣሎም ይቐኒልና እግዚኣብሔር ዓስበኹም ይሃብኩም ኣትናኻ ሰናይ ሰንበት ይግበረልና أدمنوا أرستكمو قدم እግዚአብሔር أملاكنا بدا قبرو كاهن كما يبارك آمين እግዚአብሔር يباركنا ويسهلن ويتا حزب خادحن رسخا مبارك سام نزال العالم واسيو من العلا باللومن ويتا حزب خادحن رسخا مبارك سام نزال العالم واسيو من العلا باللومن ويتا حزب خادحن رسخا ونابان مبارك سام نزال العالم واسيو من العلا باللومن اخبر دم حادو دخا ويتا مدحينا يسوع كريستوس تدرخا يام بجازخون كان بيت كريستيان كحلوانا وزقدس بيت كريستيان زياد مصاهم زتاكم من زقهم من زصلهم من قدس قز بالعهم كبر دم خاصتهم فلتاتن بزي فلتاتن حاتياتن تقبركم من تسقوس قام لكوت من تدمو دم حقن سرعتن يسوع كريستوس ود እግዚአብሔር ጣውት ወደ ማርያም ድንግል በንግልና ሐልና ነጥ በድንግልና ስቃዓትን ተብዛሐለፈ ይመሐርኩም ብዝመጽኻ ይሐለኹም በአፈን መንፈስ ቅዱስ ከማ ሰር ሐቲያት ይፍታሕኩም እግዚኦ መሐር ብዝንበልዓሰት ተብከለተ እግዚኦ መሐረና ክርስቶስ መሐረና ክርስቶስ መሐረና ክርስቶስ
اليوم حرنا كرسوس حرنا كرسوس اليوم حرنا كرسوس اليوم حرنا كرسوس زعل في محاركم بزمت عيا اللهم بافن منفس قدس كما سر حدا تفتحكم من تجدنا مريم حرنا كرسوس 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 يا بهر يا هالو مثل كل كام አሜን። እግዚአብሔር ንባሮቱ ይባርከና ዘተቀበልና ያስኩን ደሙና እድገት ኃጢአት ሆነና ረዝ መላእክት መቅደስ ካና ሁሉ ተበለና ካብ ኩሎም ምግባር አልሐቀና ናብ ኩሎም ምግባር ሰናይ ቃ ጨምረና ቅዱስ ስጉም ክቡር ደሙ እንዳሃበና ብሩህ ጸጋ ነሳኢና ወህውት ረከብና በኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ ነስያነ ዘጋዝንን ሰላም ምእታውና ናብዚ ቅዱስ ቦታኻ ብሰላም ዝግበርካ ጎይታ ነና ቤትና ምእታውና ድማ ብሰላም ግበረልና እግዚአብሔር አምላኽና ጎይታ ኩሉ ህይወትና ከተሰኒየና ከተጽለና ንልምነካ ኣለና ብዘይካኻ ካልእ ንፈልጠብና ንሞጥሪትካ ግበረና ካብ ፈቃድካ ወፂና ብፈቃድና ዝኸድና ኩሉ ይቕረትካ ሃበና ጎይታ ብመንፈስ ክንሰግድ ተሰዓት ድማ ሕጂ ኣየልካና ኢኻ እሞ ናባኻ ብመሓቅን ብመንፈስን ክንሰግድ እግዚአብሔር ኣምላኽና ምስተውዓልካ ዓድለና እግዚአብሔር አምላኽና ህላዌኻ ክነስተውዕል ክንፈልጥን እግዚአብሔር አምላኽ ዓይኒ ልቦናና ክፈተልና ንስኻስ ሕያዋይ ጓሳ ወትሩ ዘይተፈለየና በጃና ተበጃዊና ኢኻ እሞ ነዚ ፈሊጥና እግዚአብሔር አምላኽ ና ድማ ብመሓቅን ብመንፈስን ክንሰግድ እግዚአብሔር አምላኽ ምስተውዓልካ ክትዕድለና ንምለካ ኣለና ኩሎም ፋሒሎም ዘለዉ ክትክበልና ተኣሲሮም ዘለዉ ክትፈትሓልና ዓሚሞም ዘለዉ ፈውሰ ምሕረትካ ተውርድ ዘሎም እግዚአብሔር አምላኽ እቶም ዝሓዘኑ መፀናንዕ መንፈስካ እቶም ዝዓረፉ መንግስትኻ ከተውርሰልና ንልምነካ ኣለና እምዮም ፀሚኦም ዘለዉ ኢድካ ኢድ በረኸት ዘርግሓሎም ንሃገርና ክልተ ግርማ ሕፅረት መንፈስ ቅዱስ በላ ዝሓለፈ መከራ ክሊልካ ብዓይኒ ማለትካ ጠምተና ልቢ ስጋውያንን መንፈሳውያንን መራሕቲ እግዚአብሔር አምላኽና ተንቅፍ እሞ ናብ ፍቅሪ ናብ ሰኒት ናብ ሓድነት ክመልሱና እግዚአብሔር አምላኽና ብሕድሪ ዝተዋሃብዎም ሰላም ከመሓድሩ ብፍቅሪ ከመሓድሩ እግዚአብሔር ምስተውዓልካ ክትቦም ንልምነካ ኣለና ንስሓ ዝኸውን እምሮ ድማ ክትቦም ንልምነካ ኣለና እግዚአብሔር አምላኸ ነቶም ኩሎም መብኦም ብዙሕን ውሕድን ሕቡእን ግሁድን ቀረባን ካብ ርሑቕን ናብ ቤትካ ንዝሰደዱ ድማ ካብቲ ዝሃብካዮም በረኸት ምሃብ ዝብል ዝብል መንፈስ ስለ ዝሰደድካሎም ነመስግነካ ኣለና ሕጂ እውን እግዚአብሔር አምላኸ በረኸትካ ከተፍስሰሎም ጉስነትካ ከተዕዝዘሎም ናባኻ ነማዕቆቦም ኣለና ኩልና ድማ ህይወትና ናትካ ኩለንተናና ናትካ እሞ ብኩለንተናና ከነምልኸካን ክንግዛእልካን ክንሰግደልካን እግዚአብሔር አምላኽና እዚ ምስትውዓል እዚ ኣብ ነብሲ ወከፍና ከተሕድሮ ንልምነካ ኣለና ንሽማግለታትና ሓይሊ ንዓት ንመንእሰያትና ምስትውዓልን ጥበብን ንህፃናት ዕብየት ክትበልና ንልምነካ ኣለና ነብሲ ዝሓመሙ ባሮትካ እግዚአብሔር አምላኽና ናብ ሆስፒታል ንዘለዉ ናብዚ ዘለዎን ገሞም መርሚርካ ትፈልጥ ንስኻ ኢኻ እሞ ባሮትካ ገብረ ህይወት ነብሲ መድሃኒትካ ክትሰደሉ ንልምነካ ኣለና ነቶም ዝዓረፉ ገብረ መስቀል ብርሃነ መስቀል ተስፋ ሚካኤል ሃይለ ማርያም ወለተ ህይወት ንግስተ ኣዝየብ እግዚአብሔር ወለተ ኪዳን ወለተ ማርያም ሮቤል ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ማያት ነበር ኮና እናበል
نبر أبانا قاي كدم كخمسة سمع دمام ريخون نعلة نجيرنا لهم حبنا نحنا نزود لنا بدلهم كم حرقنا لهم وقاتلنا نمبر فتنا جدونا منقصدين حايلين كبر نزل علينا في المامين وادينا الجماعة من أقول سكوري بلا سلام لك الله إلا خدم قد يخي بسقهون قد يخي أدق جاء غير بيت أسرى وسلام لك الله السلطة مسرق في أخي فرغر سخون برفي وهم تتقى قاد مسافر وفسيدي تسفر حدثنا حقنا نفضل ورئيس بسوس انتانا محرد من النامي